ኃይለ ተአምርች ዝንቱ ሰበናጨር ውዳሴ ህትም ፍጽመ ዘአነ በማይተመ ቅድስ ሥላሴ አርሳ ቃርብ ትንጭድ ወንቀት ቅትከይሴም ተፈስሄ ማርያም ወለተ ዳዊት ወወልዱ ጽየማ ዛርገል አብርሃም ስርወ ጉንዱ ሳንጥቀ ዜና ታምርች ለላሃዱ አይሁድ ሰሰወ መንከራት እችክድ ያዋን ይሆሙ ሲኦል ወረዱ አኩተች ማርያም ወሴባች ወትረ ሰርከ ወነጋ ኩሏ ኃይለ ተአምርች ዝንቱ ሰበንሬው ህበረ ለልበ ጠቢባን መላእክ ዘረሶም ምክር ወለህፃናት ይቀስስ ስውረ አንሶተ ነዳኢ ሰብ አሎም ችንጅዝ የድቀቱ እወ ለልብቺ እስመ ከማሁ ስምረቱ ወለዘኒ ፈቀድቺ ታሰንእ ይለቱ ጽብኢ ማርያም ለይጸብኡኒ በታየ ለወግፍ ካይበል ለይግፉን ኩሎ ረየቺ ታሪ ወለወልድች በቀሎ ይብላ አብዳኮን እግዚአብሔር ይሃሉ ሰበላሌሁ ፍጥነ እያርአያ ይሎ ማርያም ምስለ ወልድች መዋ ከመታው ድቂ ፍጡነ ረሳሳር ወሰላይ እስመ ገዛኢ አንቲ ማይገለብ ጉሁ ወገፋይ ብፁ ብእሲ ድቀተ ጸሮ ዘየርየይ ወብፁ ካይበ ፍታች ሰማይ እስከ ማእዜኑ ይህሉ ማእከለ ብካይ ወእንባዜኦ ናዛዚት እንተ ወለች ናዛዚ ወንግስ በቋኢድ ብቁዕን ይእዜ ነቢያ ምህዘቢሁ ቆስሉ ተአምረ ገብርኤል አርዌ ምድር በምስሉ ያቤ ኃይለ ተአምርች ንግሥተ ኩሉ ዋሃበተ ተክለ ለዋህዶች መስቀሉ ሰራዊተ ደዌ ወሞት ቀሪበ ይክሉ ፈሪሆተች ማርያም ቀዳምየ ኩሉ ታውቆ ወአፍቁረትች ካይበ መሰረት ጥበብ ወአጠይቆ ሲስየብ በቃል ሙዝሮ መስፈንቆ ውስተ ተአምርች ዝትየ ለዘአብአን አፍቆ አፍተዎ መዊተ ወሲኦል አጽሐቆ ምንተ ረከብ ካይናተ ሀሊባ ዋላ መንከራተ አምላክ ዘሪውም ሰኪኖን እስከ ጌልጌል ካህናተ ቤትች ማርያም ርግበ ገሊላ እንዘ ይታመኑ ለተአምርች ሃይላ ያፈልሱ ደብረ ወይመልሆ ሰግላ ብፁዕ እሰለ ፍቅርች ዘይጸመዶ በቅድመ ስልች ዝትየ ለለ ጊዜ ያነስዶ ተስፋሁ ይረክብ ወይፈጽም መፍቅዶ
እጨብኒ በተአምርኪ ዋድህንኒ እምማዜ ከመአድኃኖ ወልድኪ ለዮናስ ወልደ አማት መዋዕለ ዕረፍት አንቲ ማርያም ጰንጠቆስተ እምኃይለ ድካም ያጸንዕ መዋዜ ህብስተ ስብሐትኪ ወፍቅርኪ ስትየ ሰስይኒ ማርያም ለጸማድኪ አሳብ ህብስተ አእምሮ ሰናይ ወወይነ ጥበብ ፈድፈደ ኃጢአትየ እምተዘከር እግዝእትየ በርራይሽ እጹብ ከማሰች የማየ ለጽሙከን አፍጣኒ ተረድት ማርያም በጊዜ ምንዳብየ ወአጽባ ለአይንም ቀራንባ አንቲ ውእቱ ርደት ያዕቆብ በበተላባ በኩሉ ህልናሃ ወበኩሉ አልባ ዘይታፈቅረች ነፍስ የሮም ህዝባ ጊዮርጊስ ጀዋን በለመስፈርት ወአከመ ቡሩክት ማርያም እስመረ ረሃድት በአንተን በቀል ወቂም ፍጡነ ረድኤት በብዙ ጾታ ከመርዝ ተጀርድ በፍራታ በሰማይ በላይሉ ወምድር ወታሕታ አምልከ ጊዮርጊስ በስመ እምከ ወብስታ ሞገሰ ስም ታበኒ ከመ ስምከ መንታ ኦ ፍጥነ ረድኤት እምርጾተ ነፋስ ወአውሎ ለዘይፄዋዓከ በተወክሎ ረብ ለምህረት ወለተሳይሎ ተወከፍ ወትረ ጸሎተን ወቃለ ጽራሂነ ኩሎ እስመ ልበ አምላክ ሩሩ ባቤከ ሃሎ ሰላም ገብርኤል መልአኮ እግዝእትየ ማርያም ሰላም ለኪ ድንግል በህልናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ወካዕበ ናሰበቆ ለአምላከ ምሕረት ዘረዳይኮ ለአብርሃም አመ ይቀትሎም ለነገሥ አዳንኮ ለይስሐቅ እምነ መጥባይ ዘመራይኮ ለያዕቆብ በውስተ መንገሥ ወአሰራይኮ በርያ ሌሊት በኀበ አቆሞን ለሐወልት ዛይበይኮ ለዮ በብሔረ ባይድ እግዚአብሔር አምላክነ ሰማያት ትነብር አቦነ ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ ድማ ምድሪ ይኩን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና አበሳና እንደገልና ካብ ክፉ አድኅነና እምበር ኣብ ፈተና ኣይተእትወና መንግሥትን ኃይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ አንስቲ ብርኽቲ ኢኺ ፍረ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ
وفستي دس بلكي حتيتنا صريلنا نفتو ودخي يسوس كريستوس من تانا محرات لمن لنا أمين وأجزيو أملاكنا زهدف كل نبو ستابت ولا دانيال ما فانا بس ولا سسنام دبنا زلا كل مسيم صابي رديت زمرائكم الحزب كمال تبدمنا وكل اللي تبرن أسات وتناقر كبدي بنبيات وأسراك أجاك لا هواريات نزقبان أمتو سعد بيت ودد علي منفس قدس كمز أسات وتناقر بنقر كل بهورت وإتا منفسك كفنو أما دي سماي ومدر بارك ما هي برنا بكل جو وكل ساعات بهادو والدك زبط لك مسلم سوق قدس منفس سبحات وإيه يأذيني وزلفني ولا أعلم وكايبنا سوق على نقص كلنا مريم نو أمو لجينا ودان يس كرسوت نسلو ناسس ناسوق ون ودس بيت عمري حبزها لما سوات نقوس لتنبرو تنسو لترم معوسو مريم بقال سبحات قوموا واسمعوا تأمر دنجل كما تسمعوا ليوت المسلا لقديس دنجل مرعث عاب وإما بدي بروكتا أنتي مريم بروكتا أنتي مريم سنايتا أنتي مريم وبروك فريك ارسكي مدحاني كله عدم ونسجد ونقنلاتي ونتفسح ونتسيباتي اسم مملاكيتي دنقلناتي هاكليتي ذاتي إيتي تنميتهم لنبيات منقسكتهم لحواريات أمام لسمايت وأهتهم لملائكت لاتي يدلو كبر وسبحات ولا والدا أملكو وسجدت بمدر وبسمايات بابا وبقلايات لعالم عالم ሰላም አብ ወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚእ
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አሊለነ ማርያም ወልድኪ ሳይሎ ይክፍለነ ሳሊለን ማርያም ለለሳቱ
ተግባር እደዊሁ ልጅ ንስፋ በፈንቱ ኩሎ መዓልተ ወኩሎ ሌሊተ ብዙሃ ኃጢአት ዘገበረ በእንተ ማርያም እምከስነ እግዚኦ ምህረተከ በላዕሌነ እግዚኦ መዓትከ እምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ ነፍሳት አግብርቲከ ወአይማቲከ ኩሎም ክርስቶሳውያን እግዚኦ ነፍሰ አቡነ እንጠንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ለሀገሪትነ ኤርትራ እግዚኦ ለዛቲ ሃገር እግዚኦ ለመካንነ ደብረ ሰላም መድኃኒ ዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትናን ኣበሳናን ደምሲስካ ናትካ ግበረና ኣብ መጽሓፍካ መጽሓፍ ሕይወት ጽሓፈና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ንጾም እዚ ድማ ኣምላኽና ገጽካ መርኣይ ጾመ ድሕነት ጾመ ምሕረት ግበረልና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና ብሰላም ኣጀሚርካ ብሰላም ኣፈጽመና ውዶቶ ሳይናኻ ብርሃነ ትንሳኤኻ ድማ ብድሓነ ሰላም ኣብጽሓና ኣብ ሕማም ዘለዉ ኩሎም ብጸሎት ዘኩርና ዝበሉና ስማቶም ንስኻ ትፈልጦም ኢኻ ምባዒን ምሕረትካ ጠምተልና ኣብ ሓዘን ዘለዉ ጻናናዓልና ዝዓረፉ መንግሥትኻ ውርሰልና ጠምየም ጸምየም ዘለዉ ንስዓልና ብስጋ ብነብስታ ትፍትሓልና ፍሓ ዝበላ ኣከበልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና መንግሥትኻ ትምጸእ ፈቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕምሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኣውዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕና ኸድንግል ኢኺ ብስጋኸ እውን ድንግል ኢኻ ደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍት ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ተስሃልከ ዚዮ ምድረከ ሃሌ كما يمرنا ويسهلنا يا سريوت بلاد سرعنا
ወሚጥማተከ ምኔነ ሃሌ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ይሃሉ ማእከሌው ማእከለ ኩልክሙ ሕዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ
مهارنا كريستوس مهارنا كريستوس مهارنا كريستوس هارنا كريستوس زنك مسواي زسر كزنكر موجينا أملاكنا ودان يذكر سوس مدرتن سامتان مكر مرقتو سسماي بركة الصقه وابتر ديتي علم مثل كل ناس بكريستيان ومثل نفسات أكبرتي قائماتك كلهم كريستوساويان لعالم عالم قدوس قدوس يا يموت زتولد مريم قدس دنقل تسعدن نكزيوت قدوس እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተንሥአ እሙታን አመሳልስ ዕለት ዐርገ በስብሐት ወሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋን እሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈን ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ተሳሃለነ እግዚኦ ስብሐት ለእግዚአብሔር ጎይታን አኻ ኩሉን ዝፈጠርካ ንዘይትረአ ኣምላኽ ብኩሉን ትናና ነምልኸካ ኣለና ኦ ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ዝምሕረት ናነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወረድካ ነመስግነካ ኣለና ቅዱሳኑ ዝዓርብ ናይ ባወት ቃሊኻ ንስኻ ብዘይቋር ምስጋናን ባዕሩ ሰራዊት መላእኽትን ትመስገን ኢኻ ብኢ ዘይተፈጠርካ ባወት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ እናመምሪኻ ዘይጠፍ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቐርብ ኣለና ኣብ ጎይታ ንሕና ባረትካ ንጹህ ምስጋና ንውፍ ኣለና ህዝብኻ ንዓኻ የመስግን ኣለዉ እግዚኦ
يوز فتركا كفصم صقا وحب صقا زخونكا رسا مرون فتن نفس فتر مسقبت وبردا من فسكرن باب زبت ممقدسانن مسرت عالم زخونكا صلن صحن تقبل ولد وهدنا عغانا مسكنا لنا قداماي بغرنا يبقى زمن سوعا كان أنا نقول زغونات كاسقا ذهب كان نسخاق أنا ورزبلو نصحبو صعصيان كنكونين زي بلا شواب تزلو نتم بفصم لبزا من خاتب نملا تغمسكن وظفتهم عالم كي تفتر النبر زي تفح الله ونبرانيخا نتابعنا زنبر مسقط متاريك أفقد أبخا برخلنا كم عمس المات نبرهنا بسخنا كم متارين كي وتبكنا كبارنا تحرو سخنا بمسكال كان بتاب سما زلا أبخا ربكنا بوانجيل مرحخنا بنبيات والنازس كان أو أملاخ والغاي خاص قرب كان سلزا قويتان احنا برد كان أغانا أملاخنا خنودسن بزي مقراص كل ساعة كان مسكن برانا بنا هزبونا أخاي ودسو اللو مسابو العلو كل نزغن كايس ودجا بير مسنا جلال منقصغا زمس كان عزن سالسا كزي كافنا نقرب لنا كل فترة دما بمرعاد منفس فرحاتنا مسكنا كالو أخو نفس روح كل نفس أسان كام مخاصني عم نبرو منافس زمصو محسم عولا كوانا زدخا كفتفات ودبي وزغن كان ننسغا غنمتنا جلال متسفى مدحان زلوت أجيم يقول زغن كان ننسغا نتوام باريش النقطة نتوام دربدا زلوغات أبسقها تحوي نتوام أبطر ماسر سلوغا مساتم تنبر كما سرت مزفتح خانن مساقين نزبخين زنازم نتوام سامود ما بمسقل زبجوم نتوام توكلنا كل معات كوانا زمل سنزرق نسخايخا وقويتانا بياتنا حورياتن بحبون زمسكن خانا أغانو ودسنا مسكن كالنا لنا أما داريوات من تغانا عرب بأخا أمين أفقار كاننا قبرنا بتزاد كاكا من ملالس قبرنا قويتان كلنا عشتنا عبيتن ما محضر النوزبون نقواسان مقواسين بمرات كحلو قويتنا أملخنا بروخ من قسنات كايم مخاب كن معالم مسكانانا أبن ولدن منفس قدسني قبا عالم من كل سعان نولد ولدن زي ودان زي العالم عالم يا عليك العالم عالم صقا زغزيابير يهالو مثل كل لا أملاك هلنا لبك
አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርቕ ዘይሓልፍ ሓጎስ ዝህብ ካብ መዕንቀፅ ጸልማ ዘውፃኻና ዘይርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙነ ነፍሲ ዘይፅናን ቅድሚ ሓሳብ ኩሉ ዝፈልጥ ቅድሚ ሓልናኻ ዝምርምር ከይልመናዮ ዘልየልና ፈሪጡ ፍቓዱ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማይ እዩ ኦ ጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ባኻ ድማ ክንፀንብ እምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ንመስግነካ ኣሎና ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንፂ ብሕማም ተዳሓ ዝመሕወይ ንጸማማት ፈውስኾንካዮም ንሞት ዘለፎ ንጸልማትካ ሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ ምራት ይኹሉ ሰዓብለሉ ቅዱሳኑ ዘብርፅ ፀሓዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዝለየ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ብናይ ምሮን ካብ ኣብ ናብዚ ዓለም ተዳኸ ዝህላው እየ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ንዝቕዱስ ምስጋናን ሳልሳ ጊዜ ናባኻ ነቕርብ ኣለና ዘይልወጥናትካ እምነት ኣብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረቕካና ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ልምነካ እውን ኣይንከሰት ኣብ ግዜ ክስሳብ ፀላኢና ዳዓወት ሃበና ካብ ምንጥላት ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣምና ክስማዕ ንመበለታት ጸናን ዘኽታማትካ ተቐበል ብሓጢያን ዝርኸ ስፍረትካ አንጽህ ንዓይሻ ለብብ ንጥፋት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ ይመኑ ኩሉና ጸግዑ ኩነና ስመ ለከ እግዚኦ አምላክነ መንግስት ብሩክ አሜን ጸጋሁ ለእግዚአብሔር ይሃሎ ምስሌከሙ كتو الأملاك
مدحان نفسنا نزغن كان زي تلوتنا غنا مسرت باتن عقب البابنا عين لبنانا زبرا خلنا تلمات حلنا نركبنا كايمر زغلل كنا نسغا نتنتفات توفينا يتسمس قل الدخل حن كايب زي تفك حدث كايو تزاد كار ما ستات تفنت التفر لخيب متدغن توجه خيو وقويتا من تزن احنا برد كان مسكنا كالونا وقويتان ودسك كالونا لك أنا ملاكت بزي قرم زغانا ماليت كل ساعة مسكن خايخا وقويتا زاقا سبا كودت ماليتن كل ساعة مسكن خانا كور مسكان أي قدم ساقات نبرنات كقالنات كمخرنات كتومنات كم صحن زلا كايخا عليهم كي تفتر مساقال وزغن قوة بارسب نمرحام سقات تقرس كال كبارتاتيات حرازة وصانا ودخان فور كان قويتانا إيس كورساسي سلزا قويتان احنا بارت كان ودسك كالونا بيوت قويتان عغا كم عمق لبنا نسالسا كزيه وداسي نقرب الكالنا نفس تحطها زرين نقوم فيشل الزيبلين نتم تصدو زقبلو من زر دمن نتم أبرق حتى يتوحي تم ساقي مدحن تم يازحل نكفعز بكاللهم عركم منان نسار كانز مسكر لهم ننصحن مداري أم بصدق نزسوع وسمعين مبلت كداني نزغتا مازال نتام رمز كان أمنتين قوى منفسنا بسقان حيلن كتكون تغلبة تقرسيان كنا مرازب وقويتا كيرفنا كل ساعة خلنا ودسنا بو أمثال من قصة قبل باتنا نفلت علينا باخام بفرود دخان قويتانا يسم بو مسكانا صنعة زلك كان زل عالم عالم بأنت تفكر والدك اجزينا يسوس زبطو لك سبحان العالم سبحات الاب لزان كهن ام كبد نوام سبحات لولد فوسن ام صنهما سبحات لمنفس قدوس لزهوسن ام اريام امين يبلو ملائكة السماء بچدان قالو سلسبا قالو بأمانيال سمو بماريام ولادتي لمننا محر املاك محرنا يقربها لا املاك قربللنا ساعات ليتيز باركلنا قدس እግዚአብሔር املاكنا ساعات زمعت زياد ما بارخلنا انجهنا وقحتا مسينا بيت كاتر رخبنا لبنانا بخان قعريرنا لمنا لنا كم تم سمع خيم سمعنا صلاتنا صومنا اتعنا مسواتنا كله سخات ريو سخات تقبلو مساخ هذا تعرقنا اسمعتنا مصحفك يا مصحفي وز مزغبنا اكبرلنا ودتو ساينا خبرانه تنسا خدمه بسلام ابصحنا بسمايات نبرابونا سنكاي قد من قصات مسافات كاغم تاب سماي كوم دما متريون نعلة تنقيرانا لما بنا نحنا نزودلنا بدلهم كم زادقنا لهم بدلنا ناسانا دقلنا كفات حنا ننبر فتنا يتتونا من قستن حايلن كبرن زل عالمنا تكايم امين اوغزتي مريم بنا قدوس جبريل ملاك سلامتا سلام لكله بحلنا خدن قليخي بسقاخو ندن قليخي عدى جابير صباوت قويتا سراويت سلام لكله نسخي كبان السبرغتيخي فركرسكم برخيو اومل تتسقا جابير مساخيو اوفست دس بالكي عطياتنا غصريلنا نفتو ودغي يسوس كريستوس منتانا محرات لمن لنا امين بقى هون
ጸወነ ኮንከነ ጸወነ ኮንከነ ለትውልደ ትውልድ ለትውልደ ትውልድ እግዚኦ ጸወነ ኮንከነ ለትውልደ ወይሰር ለነ ተግባረ ደዊ ብርሃኑ አምላክነ ላዕሌነ ወመንፈስ ቅዱስ ለዓለሜ ወለዓለመ ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ከሀቦ ኩነኔ ከሃቦ ለንጉስ ለንጉስ ኩነኔ ከሃቦ
ስብሐቲሁ ኩሎ ምድረ ለይኩን ደቂቀ ምስኪናኒከ ወለዓለመ ለእግዚአብሔር ግነዩ ለእግዚአብሔር ምህረቱ እግዚአብሔር
እግዚአብሔር ወመንፈስ ቅዱስ ወለዓለመ ሃሌሉያ ተገብረ እግዚአብሔር كم بحدش كل نزح እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ እንልምናለና ንውሓት ይትስለ ዝሓለወና ነመስግነለና ካብ ጸልማትና ብርሃን ካብ ጥፋትና ብህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡኻ ብሓይል መላእኽቲ ሓፅር እንልምለለና ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ወእግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍጽምቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ንኹሉ ትሕዝ ጐይታ ንሓደይቲ ዝሓለኻና ንስኻ ኸሞ ሙሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና ኦ ንኹሉ ትሕዝ ጐይታ ርሩሕ መርሓ መልኣካ ስደደልና ከም ዕቤት ፍቕርኻ እረበለልና ከም ብዘምሕረትካ ድማ በሳና ደምስስ ካባና ንሓደካ ካብ ጸጋኻ ውፅኡን ፍሉይ ናይ ትግበር ምንቲ እቲ ኣብ ሌላና ተሰማይ ዓብ ስምካ ኢልካ እረበለልና ናይ ትሕደገናን ኣብ ቅድሜኻና ኣብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓት ንዘለዓለም ዓለም ይእዜኒ ዘልፈኒ ولا أعلم علم يبو لك
እግዚአብሔር ይብቦ ለእግዚአብሔር በኩሉ ምድር በኩሉ ምድር የብሕዎ ለእግዚአብሔር በኩሉ ምድር ያርሃጭ ሳይሎ ወዘምሩ ለስሙ ወዘምሩ ለስሙ አቡ አቡ ኮቴተ ለስብሐቲሁ ለስብሐቲሁ በልዎ ግሩም ግብርከ ወመንፈስ ቅዱስ ወለዓለመ ወዘምሩ ለስሙ አቡ ኮቴተ ለስብሐቲሁ በልዎ ለእግዚአብሔር ግሩም ግብርከ ስምካ ዘይመውት ሕያው ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመክኑን ዝቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለው ኩሎም ናባኻ ይንቃዕርሩ ኣለው أحد عالم እግዚአብሔር አምላክነ
أب سمايات تنبر أبونا سمكا يقدس منقستك تمسا فقادك خمتا بسمايكم بدما مدريخو نعلة تنجيرانا لهم هبنا حنا نزبدلنا بدلهم كم زحدقنا لهم بدلنا ناسانا دقلنا كاب كفاد حنا ننبر فتنا يتتولنا منقستن حايلن كبرن زلالم نتكاي مامين أوجزتي مريم بنا قدوس جبريل ملاك سلامتا سلام لك له بحلنا خدنجليخي بسقاخون دنجليخي أدي جابير صوت قويتا سراوي سلام لك له نسخي كابان السبرختيخي فركر سقوم برخيو أم لتسقى جابير مساخيو وفسرتي داسي بالكي حتياتنا سريلنا نفتو ودخي يسوس كروسوس منتانا محرات لمن لنا أمين او أملاخنا أملاخ حقوسن أملاخ دستاني خانة زم حيل مسكانا خابز حضرو بيت مقدس كا خوا خسريتني وتن كل منوس عم يمزم تصوبتنا نسمبارتكا صلاتهم تقبل أبسام حدا قلهم نبقى حتياتهم ما يتتمت نصحهم تقبل صلاتهم كم تعم عذاب كلمة خيب صح وقويتنا أملاخنا ترى امبراي تراني خا او محاري تأمتنا تملسنا خا أبزل عالمنا أبزمتسن كنسجدل كان بحبره سمكا بحبرت كان مسكنين كان خبرن كان مسكنن كنو دسن بحدا ودخا بوزل كام سكانان صنعاتن مسؤون منفس قدسن يزيني زلفني ولا أعلم ኢየሱስ ምኩራበ አይሁድ ወመሃረ ቃለ ሃይማኖት ወይቤሎሙ ምጽዋተ አበድር መስዋዕት አነ ውእቱ እግዚአ ለሰንበት ወአቡሃ ለምህረት እግዚአ ውእቱ ለሰንበት ወልደ እጓለ እመሕያው ኢትግበሩ ቤተ አቡየ ቤተ ምስያጥ ቤተ የሰ ቤተ ጸሎት ይሰመይ ቦአምድ ኩራቦሙ ወጀሰጾሙ ያርመሙ አንከሩ ምሮቶ ሞደሰቃሉ ወጣይመ ነድየሩ ወሳእሳፉ ኢየሱስ ምኩራበ አይሁድ ወመሃረ ቃለ ሃይማኖት ወይቤሎሙ ምጽዋተ አበድር መስዋዕት አነ ውእቱ እግዚአ ለሰንበት ወአቡሃ ለምህረት እግዚአ ውእቱ ለሰንበት ወለጓለ እመሕያው ኢትግበሩ ቤተ አቡየ
ይሰመይ ቦራቦሙ ወገሰጾሙ ያርያሙ አንከሮ ምህረቶ ሞገሰ ቃሉ ወጣዕመ ነገሮ ወሳይሳው ሃሌሉያ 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 ኢየሱስ ምኩራበ አይሁድ ወመሃረ ቃለ ሃይማኖት ሃሌሉያ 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 ኢየሱስ ኢየሱስ ምኩራበ አይሁድ ወመሃረ ቃለ ሃይማኖት ወመሃረ ቃለ ሃይማኖት ወይቤኖሙ ምጽዋተ አበድር ወይቤሎሙ ምጽዋተ አበድር መስዋዕት አነ ውእቱ አነ ውእቱ እግዚአ ለሰንበት ሰንበት ወአቡሃ ለምህረት ወአቡሃ ለምህረት እግዚአ ውእቱ ለሰንበት ወለጓለ እመሕያው እግዚአ ውእቱ ለሰንበት ወለጓለ እመሕያው ኢትግበሩ ቤተ አቡየ ኢትግበሩ ቤተ አቡየ ቤተ ምስያጥ
ቤትየ ቤተ ጸሎት ይሰመይ ቤተ ጸሎት ይሰመይ ምኵራቦሙ ወገሰጾሙ ያርምሙ ምኵራቦሙ ወገሰጾሙ ያርምሙ አንገሮ ምሕረቶ አንገሮ ምሕረቶ ሞገሰ ቃሉ ወጣዕመ ነገሩ ሞገሰ ቃሉ ወጣዕመ ነገሩ ወሳይሳፉ ወሳይሳፉ ሃሌሉያ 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 ኢየሱስ ምኵራበ አይሁድ ምኵራበ አይሁድ ወመሃረ ቃለ ሃይማኖት ወመሃረ ቃለ ሃይማኖት ወይቤሎሙ ምጽዋተ አበድር መስዋዕት ወይቤሎሙ ምጽዋተ አበድር አነ መስዋዕት ውእቱ አነ ውእቱ ያለ ሰንበት እግዚአለ ሰንበት ወቡሃ ለምህረት ወአቡሃ ለምሕረት ውእቱ ለሰንበት ወለድ ዋለ እመሕያው እግዚአውእቱ ለሰንበት ወለጓለ እመሕያው ይትግበሩ ቤተ አቡየ ይትግበሩ ቤተ አቡየ ቤተ ምስያል ቤተ ምስያት ቤትየሰ ቤትየሰ ቤተ ጸሎት ይሰመይ ቤተ ጸሎት ይሰመይ ምኵራቦሙ ወገሰጾሙ ያርምሙ ምኵራቦሙ ወገሰጾሙ ያርምሙ አንከሩ ምሕረቶ አንከሩ ምሕረቶ ሞገሰ ቃሉ ወጣዕመ ነገሩ ሞገሰ ቃሉ
ወሳይሳፉሁ ቃለ Oh
ቤተ አቡየ ቤተ ምስያት ቤተ ጸሎት ይሰማ ያርምም አንከሩ ምሕረቶ ሞገሰ ቃሎ ገሩ ወጣ ይስአፉሁ ወካይበ ናሰበቁ ለዘኩሎ ይእዝ እግዚአብሔር አብ ለእግዚ ወመድኃኒነ ኢየሱስ ክርስቶስ በእንተ ድውያን ሃዊነ ከመ ኩሎ ደዌ ወኩሎ ሕማመ ያሰስል እምኔሆሙ መንፈሰ ደዌ ሲሮ ሕይወተ የሃቦሙ ዘለኩሎ ፈውስ ስልጣን ቦቱ እግዚአብሔር አምላክነ በእንተ ድውያን ተዱ በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓመሳና እንደገልና ኩፋ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኹን ድንግል ኢኻ ደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። እግዚአብሔር ዘኩሎ ትእዝ ንስእለከ ወናስተበቋከ ለድውያን ኣሃወ ሕይወተ ለሙጸጉ መንፈሰ ደዌ ሰዓር ኩሎ ደዌ ወኩሎ ሕማመ እምላሊሆሙ ኣይልፍ ፍጡነ ይርከበነ ሳይልከ እግዚኦ ንበል ኩልነ
ተሳሃለነ መፈውሰ ነፍስ ወመፈውሰ ስጋ ወፂሃ አንተ ለኩላ ዘስጋ ወለእለም ሃበ መናፍስት ርኩሳን ፂፂአሩ አግዝ ለኩላ ነፍስ ምንድብት ወጥውቅት ሃብሳይተ ወሃበ ረፍተ ኩለ ደዌ ስድድ እምዝንቱ ቤት ወምእለይ ጸውኡ ቅዱሰ ወቡሩከ ስመከ ወለ አሉቅ ለነፍሳቲነ ከደዌ ፈዊሰከ ፍጹመ መድኃኒተ ጸጉ ባህዱ ወልድከ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝ የዚአን ወዘልፈን ወለ ዓለም ዓለም አሜን አምላክየ እገይስ ሀቤከ ሀቤከ ቦአ ኢየሱስ ቦአ ኢየሱስ ምኵራበ አይሁድ ምኵራበ አይሁድ ጸምአት ነፍሴ ለከ ጸምአት ነፍሴ ለከ ቦአ ኢየሱስ ቦአ ኢየሱስ ምኵራበ አይሁድ ምኵራበ አይሁድ እፎ እፎ እስፋህለከ ስጋየ እስፋህለከ ስጋየ በምድረ በዱ ሀበ አልቦ ዕፀ ወማይ በምድረ በዱ ሀበ አልቦ ዕፀ ወማይ ከመዝ በመቅደስከ አስተርአይኩከ ከመዝ በመቅደስከ አስተርአይኩከ ወከመ አእምር ኃይለከ ወስብሐቲከ ወከመ አእምር ኃይለከ ወስብሐቲከ እስመ ይሄይስም ኃይወሳይል ቦአ ኢየሱስ ምኵራበ አይሁድ ወመሃረ ቃለ ሃይማኖት በሰንበት አምላክየ አምላክየ ቦአ ኢየሱስ ምኵራበ አይሁድ ጸምአት ነፍሴ ለከ ቦአ ኢየሱስ ምኵራበ አይሁድ እፎ እስፋ
ሰማየ ቦአ ኢየሱስ ምኵራብ አይሁድ ከመዝ በመቅደስከ አስተርአይኩከ ወከመ አእምር ኃይለከ ወስብሐቲከ እስመ ኢየይስ እምኃይወሳይለከ ከናፍርየ ይሴብሐከ ቦአ ኢየሱስ ምኵራብ አይሁድ ከመ ዝባርከከ በሕይወትየ ቦአ ኢየሱስ ምኵራብ አይሁድ ወበስመ ዚአከ አነስ እደው ቦአ ኢየሱስ ምኵራብ አይሁድ ከመ ዘእምስቡሕ እማንጉ ጸግበት ነፍስየ ከናፍርየ ፍሱሓት ሴብሐ ለስምከ ወበምስካየኒ ዜከረከ በጽባሕ አነብብ ለከ እስመ ኮንከኒ ረዳኢየ ወትዌከል በጽላሎትከ ነቢከ ቦአ ኢየሱስ ምኵራብ አይሁድ ተለወት ነፍስየ ለከ ቦአ ኢየሱስ ምኵራብ አይሁድ ሊተሰ ተወክፈተኒ የማነ ቦአ ኢየሱስ ምኵራብ አይሁድ እሙንቱሰ ለክንቱ ሐስስዋ ለነፍስየ ለይብአ ውስተ ማምክቲሃ ለምድር ውስተ እደ ሰይፍ ክፍለ ቆናጽል ለይኩኑ ንጉሥሰ ይትፌሳህ በእግዚአብሔር ቦአ ኢየሱስ ምኵራብ አይሁድ ወይከብር ኩሉ ዘይምህርትያሁ ቦአ ኢየሱስ ምኵራብ አይሁድ እስመ ይትፌጸም አፍ ዘይነብብ አመፃ ቦአ ኢየሱስ ምኵራብ አይሁድ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ቦአ ኢየሱስ ምኵራብ አይሁድ ቦአ ኢየሱስ ምኵራብ አይሁድ ወመሃረ ቃለ ሃይማኖት በሰንበት እግዚኦ እግዚኦ ሚበዝሑ እለ ይሳቅዩኒ እለ ይሳቅዩኒ ብዙኃን ቆሙ ላዕሌየ
ብዙሃን ይቤልዋ ለነፍስየ ያድነች አምላክች አንተ ሰብዮ ምስካያን ክብርየ ወመልዕለ ርእስየ ቃልየ ሀበ እግዚአብሔር ጸራይኩ ወሰምዓኒም ደብረ መቅደሱ አንሰ ሰከብኩ ወኖምኩ ወተንሳይኩ እስመ እግዚአብሔር አንሳኒ ይፈርም አእላፈ አሕዛብ እለ አገቶኒ ወቆሙ ላዕሌየ ተንሥእ እግዚኦ አምላክየ ወአድኅነኒ እስመ አንተ ቀሰብኮሙ ለኵሎሙ እለ ይጻረሩኒ በከንቱ ስነኒሆሙ ለኃጥኣን ሰበርከ ዘእግዚአብሔር አድኅኖ ላዕለ ሕዝብከ ወበረከትከ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ቃልየ አጽምዕ እግዚኦ ሃሌሉያ ሃሌሉያ ወለቡ ጽራህየ ሃሌሉያ ሃሌሉያ ወአጽምዓኒ ቃለ ስእለትየ ንጉሥየኒ ወአምላክየኒ ቃልየ አጽምዕ እግዚኦ ወለብ ሃሌሉያ ሃሌሉያ ወለቡ ጽራየ ሃሌሉያ ወአጽምዓኒ ቃለ ስእለትየ ንጉሥየኒ ወአምላክየኒ ማኀቤከ ጸልይ እግዚኦ ሃሌሉያ ሃሌሉያ በጽባከው ቅድሜከ አሰብ ተጽባህ
ወስምዓኒ ቃልየ ሃሌሉያ ሃሌሉያ በጽባቀውን ቅድሜከ ወአስተርኢ ለከ እስመ ኢኮንከ አምላከ ዘአመፃ ያፈቅር ወኢያሃድሩ እኩያን ምስሌከ ሃሌሉያ ሃሌሉያ ወኢነብሩ አማጽያን ቅድመ እይከ ሃሌሉያ ሃሌሉያ ወትገድፎሙ ለኵሎሙ እለ ይነብቡ ሐሰተ ብእሴደም ወጉህላዊ ያስኰርር እግዚአብሔር ሃሌሉያ ሃሌሉያ ወአንሰበ ብዛ ምሕረትከ እበው ቤተከ ሃሌሉያ ሃሌሉያ ወሰግድ ውስተ ጽርሐ መቅደስከ በፈሪዖትከ እግዚኦ ምርሃኒ በጽድቅከ ወበእንተ ሰላትየ አርትዕ ፍኖትየ ቅድሜከ ሃሌሉያ ሃሌሉያ እስመ አልቦ ጽድቅ ውስተ አፍሆሙ ሃሌሉያ ሃሌሉያ ልቦሙኒ ከንቱ ከመ መቃብር ክሱት ወራይቶሙ ወጸልሃው በልሳናቲሆሙ ሃሌሉያ ሃሌሉያ ኮነኖሙ እግዚኦ ወይደቁ በውዴቶሙ ሃሌሉያ ሃሌሉያ እስመ አምረሩከ እግዚኦ ወይትፌሱ ብከ ኩሎሙ እለ ይትበቀሉከ ሃሌሉያ ሃሌሉያ ለዓለም ይትሐሰዮ ወተሃድር ላዕሌሆሙ ሃሌሉያ ሃሌሉያ እስመ አንተ ተባርኮ ለጻድቅ እግዚኦ ከመ ወልታ ስሙር ከለልከነ ሃሌሉያ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አርገሃ ምሕረት ኢየሱስ በሰንበት ወገሰጾሙ ለነፋሳት አርመመ ማይበለ ባሕር ገሰጻ ለባሕር ወሰናይት ቁም ወካዕበ ናስተበቆ ለዘኩሎ ይእዝ እግዚአ
ኢየሱስ ክርስቶስ በእንተ ለይነግዱ አዊነ ወበእንተሂ ላለው ይንግዱ እመሂ በባህር ወእመሂ በአፍላግ ወእመሂ በቀላያት ወእመሂ በፍኖት በዘኮነ መንገደ ይገብሩ ከመ ኩሎ ያብጽሕ ውስተ መርሶ መድኅን ዘኩሎ ይእዝ እግዚአብሔር አምላክነ እግዚአብሔር ዘኩሎ ትእዝንስእለከ ወናስተበቋከ ለይነግዱ አዊነ ወለእለሂ ላለው ይንግዱ ለነጊድ አርትዕ ሁቡረ ምስሌሆሙ ከዊነ ከፍቅድ ፍጡነ ይርከበነ ሳህልከ እግዚኦ በልኩልነ እግዚኦ ተሳሃለነ አብጽሖሙ ሰዘመድህን መርሶ አውፊ ለሰብኦሙ በፍስሓ ወበሐሴት እንዘ ይትፌስሑ ወያሰፍስሑ ባዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወእይዝ ይእዜኒ ወዘልፈኒ ዓለመ ዓለም አሜን። ጸኒሃ ጸናሂክዎ ጸናሂክዎ ለእግዚአብሔር ወአድኅነነ በእንተ ስምከ ወአድኅነነ በእንተ ስምከ ወሰምዓኒ ሰምዓኒ ወተመይጠኒ ሰምዓኒ ወተመየጠኒ ወአድኅነነ በእንተ ስምከ ወሰምዓኒ ቃለ ስእለትየ
ምህረትከ አውፃኒ ምሕረትከ አውፃኒ እማዘግተ ህርትምና ወእምጽቡር አምዓም እማዘግተ ህርትምና ወእምጽቡር ጸኒ ጸናይክዎ ለእግዚአብሔር ምህረትከ ሰማን ወተመይጠኒ ምህረትከ ወሰማኒ ቃለ ስእለትየ ምህረትከ አውፃኒ እማዘግተ ህርትምና ወእምጽቡር ወአቀሞን ውስተ ኮግለ እገርየ ወአጽንዖን ጽንዖን ለመከየድየ ምህረትከ ወደየ ውስተ አፍየ ስብሐተ ሐዲሰ ስብሐቲሁ ለአምላክነ ይርአዩ ብዙኃን ወይፍሩ ወይትወከሉ ብፁዕ ብእሲ ዘስመ እግዚአብሔር ትውክልቶ ወዘኢነጽር ውስተ ከንቱ ውስተ መዓት ወሐሰት ምህረትከ ብዙኃ ገበርከ እግዚኦ አምላችየ መንክረከ ምህረትከ ወአልቦ ዘይመስሎ ለህሊናከ መስዋዕተ ወቁርባነ ይፈቀድኩ መስዋዕተ ዘበንተ ኃጢአት ኢሰመርኩ ምህረትከ ውእተጊዜ በመጻእኩ ምህረትከ ውስተ ርእሰ መጽሐፍ ተጽሕፈ በእንቲአየ ከመ እንግር ፈቃደከ ወሕገከኒ በማእከለ ከርሥየ ዜኖኩ ጽድቀከ በማኅበር ዐቢይ ወናሁ ኢከላይኩ ከናፍርየ ምህረትከ እግዚኦ ለሊከ ተአምር ጽድቅየ ምህረትከ ወኢሃባይኩ ውስተ ልብየ ርትዓከ ወነገርኩ አድኅኖተከ ወኢሰወርኩ ሳይለከ ምህረተከ በማኅበር ዐቢይ አንተ እግዚኦ ኢታርቅ ሳይለከ እምኔየ ምህረትከ ወጽድቅከ ዘልፈ ይርከባኒ ምህረትከ እስመ ረከበተኒ እችንተ አልባቲ ህልቁ ምህረትከ ወተራከባን ኃጣውእ ወስንኩ ነጽሮ ወበዛ አምር ዝርተ ርእስየ ጀጋይ ልቤኒ ሃደ ስመር እግዚኦ ከመ ታድኅነ እግዚኦ ነጽር ውስተ ዲወትየ
ምህረትከ ይታፈሩ ወይስሩ ህብረ ለይፈቅዱ ያይትትዋ ለነፍስየ ምህረትከ ለይጉድሪሆሙ ወይታፍር ለይፈቅዱ ወይትፈደዩ በጊዜ ሐዛሮሙ ለይብለኑ እንኳ ለይትፈሱ ወይታሰዩ ብከ ኩሎም ወይበሉ ዘልፈ አብይ እግዚአብሔር እለ ይፈቅዱ አድኅኖተከ በኩሉ ጊዜ ምህረትከ አንሰ ነዳይ ወምስኪናነ ምህረትከ ወእግዚአብሔር ይሄልል ሊተረዳይ መድኃኒ አንተ አምላኬ ወይትጎን ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም ምህረትከ ወጽድቅከ ዘልፈ ይርከባኒ ስመር እግዚኦ ከመ ታድኅነኒ ብፁዕ ዘይሌቡ ላይለ ነዳይ ወምስኪን ምለት እችት ያድኅኖ እግዚአብሔር ያዕቆብ ምለት እችት ያድኅኖ እግዚአብሔር ያዕቆብ ወያሃይዎ ወያበጽሖ ዲበ ምድር ብፁዕ ዘይሌቡ ላይለ ነዳይ ወምስኪን ምለት እችት ያድኅኖ እግዚአብሔር ያዕቆብ ወያሃይዎ ወያበጽሖ ዲበ ምድር ወኢያገብኦ ውስተ እደ ጸላይሁ እግዚአብሔር ይረዶ ውስተ አራተ ሕማም ወይመይት ሎቱ ኩሎ ምስቃቢሁ እምደዌሁ አንሰ እብየ እግዚኦ ተሰሃለኒ ወስረይ ላቲ ለነፍሲ እስመ አበስኩ ለከ ጸላኢትየሰ እኩየ ይቤሉ ላዕሌየ ማእዝየ ይመውት ወይሰዓር ስሙ ይባ ወይራይ ዘከንቶ ይነብብ ልቡ አስተጋብአ ኃጢአተ ላዕሌሁ ይወፅእ አፍአ ወይትናገር ወያሃብር
ላዕሌየ ወይትቃጸቡኒ ኩሎሙ ጸላእት ወይመክሩ እኩየ ላዕሌየ ነገረ ጌጋይ አውፅኦ ላዕሌየ ዘኖ መሰይ ይነቅህኑ እንከ ብእስየ ሰላምየ ዘኪያው እጣመን ዘይስየ ሰይ እክልየ አንስአ ሰኮናሁ ላዕሌየ አንተስ እግዚኦ ተሳለን ወንሳነ ፍዴ ወበእንተ ዝአይመርኮ ከመ ሰመርከኒ ወኢተፈስሑ ጸላእትየ ላዕሌየ ወሊተሰበንተ ዋትየ ተወከፍከኒ ወአጽናኢከኒ ቅድሜከ ለዓለም ይትባረክ እግዚአብሔር አምላከ እስራኤል እምይእዜሰ ወእስከ ለዓለም ለይኩን ለዓለም ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ከመ ያፈቅር ኃየል ከመ ያፈቅር ኃየል ሀበ አንቅይተ ማያት ሃሌሉያ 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 ከማሁ ታፈቅር ነፍስየ ሀበ እግዚአብሔር ከማሁ ታፈቅር ነፍስየ ሃሌሉያ ሃሌሉያ ሰማዕት ነፍስየ ሀበ አምላክ የሕያው ማእዝየ እበጽሕ ወእሬኢ ገጾ ለአምላክየ ከመ ያፈቅር ኃየል ሀበ አንቅይተ ማያት ሃሌሉያ ከማሁ ታፈቅር ነፍስየ ሀበ እግዚአብሔር ሃሌሉያ ሃሌሉያ ሰማዕት ነፍስየ ሀበ አምላክ የሕያው ማእዝየ እበጽሕ ወእሬኢ ገጾ ለአምላክየ ሲሳየ ኮነነ አንብዕየ መዓልተ ወሌሊተ ሃሌሉያ ሃሌሉያ እስመ ይብሉን ኩሉ አሚር አይቴ ውእቱ
አምላክከ ሃሌሉያ ሃሌሉያ ዘንተ ተዘችርየ ተክይወት ነፍስየ በላዕልየ እስመ እበዊ ውስተ መካን ማይደረ ስብሐት ቤተ እግዚአብሔር በቃለ አሚን ወበትፍስሕት ደምጹ እለ ይገብሩ በዓለ ሃሌሉያ ሃሌሉያ ለምንት ትትየክዝ ነፍስየ ወለምንት ታሃውክኒ ሃሌሉያ ሃሌሉያ እመኒ በእግዚአብሔር ከመ እገንሎቱ መድኃኔ ገጽየ አምላችየ ታሃውከት ነፍስየ በላዕልየ ሃሌሉያ ሃሌሉያ በእንተ ዘዝየከረከ እግዚኦ ሃሌሉያ ሃሌሉያ በምድረ ዮርዳኖስ ወበአርሞንዔም በደብርኖስ ቀላይ ለቀላይ ትጼውዖ በቃለ አስራብከ ኩሉ ማይበልከ ወሞገድከ እንተ ላዕልየ ሃለፈ ሃሌሉያ ሃሌሉያ አልተየዝዝ እግዚአብሔር ሳሂሎ ወሌሊተ ይነግር ሃሌሉያ ሃሌሉያ እምሃብየ ብጻተ ሕይወትየ ለእግዚአብሔር እብሎ ለእግዚአብሔር አምላችየ አንተ ለምን ትረስአኒ ለምን ትሃድገን ወለምን ትኩዝየ አንሶሱ ሃሌሉያ ሃሌሉያ ወያመነድቡኒ ጸር ሃሌሉያ ሃሌሉያ ወያጸነብዎኒ አዕጽምትየ ወይጼሎኒ ኩሎሙ ጸላእትየ እስመ ይብሉን ኩሎ አሚረ አይቴውት አምላክከ ሃሌሉያ ሃሌ ለምን ትትየክዝ ነፍስየ ወለምን ትታሃውክን ሃሌሉያ ሃሌሉያ እመኒ በእግዚአብሔር ከመ እገንሎቱ መድኃኔ ገጽየ አምላችየ ስብሐት ለአብ ወወልድ
ወመንፈስ ቅዱስ ሃሌሉያ ሃሌ ሃሌ ስብሃት ለወልድ ወመንፈስ ቅዱስ ሃሌሉያ ሃሌ ሃሌሉያ ለዓለም ወለዓለም ዓለም ውእቱ እግዚአ ለሰንበት ወአቡአ ለምህረት ዘልማዱ ሂሩት ምህሮሙ በምኵራባት ቃለ እግዚአብሔር እንተ ዝናማ ወካዕበ ናስተበቁዕ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ዝናማ ከመ ዝናሞ ይፌኑ ውስተ ሀበ ይትፈቀድ መካን ዘኩሎ ይእዝ እግዚአብሔር አምላክነ ጸልዩ በእንተ ዝናማት እግዚአብሔር ዘኩሎ ትእዝ ንስእለከ ወናስተበቋከ ዝናማቲከ ፈኑ ውስተ ሀበ ይትፈቀድ መካን አስተፍስህ ገጻ ለምድር ወአርዊት ለሚሃም አብጽሕ ለዘርእ ወለማዕረር ዘእምኀበ ሂሩትከ ፍጡነ ይርከበነ ኃይልከ እግዚኦ ንበል ኩልነ እግዚኦ ተሳሃለነ በእንተ ነዳያን ሕዝብከ ወበእንተ ኩሎሙ ለይሴፈውከ ግበር ምስሌነ በከመ ምሕረትከ ወሲሲ ልበነ በመለኮተ ትምህርት ወበለቦ ዘእምኀቤከ በአሐዱ ወልድከ ዘቦቱ ለከ ምስሌዎ ምስለ ቅዱስ መንፈስ ስብሐት ወኢዝ ይእዜኒ ወዘልፈኒ ዓለመ ዓለም ወስአልብየ ወስአልብየ አለ ሰናየ አለ ሰናየ ሃሌሉያ ሃሌሉያ አናየ
የድ ገብርኤል ንጉሥ ዋና የድ ገብርኤል ሃሌሉያ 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 ከመቀለ መጽሐፊ ዘጠበጠበ ይጽፍ ልሳን ይሴንላ ህዮ እምውሉድ ወሳልብየ ቃለ ሰናይ ሃሌሉያ ወአና የድ ገብርኤል ንጉሥ ሃሌሉያ ሃሌሉ ከመቀለ መጽሐፍ ዘተበተበ ይጽፍ ልሳን ይሴንልሃህዮ እምውሉደ እጓለ እጓለመያው ተክወሞገሰ እምከናፍሪከ ሃሌሉያ ወበእንተ ዝባረከከ እግዚአብሔር ለዓለም ሃሌሉያ ሃሌሉያ ቅንት ሰይፈከ ኃያል ቅንት ሰይፈከ ኃያል ውስተ ሐውቅክ በስንከ ወበላይ አርት ተሰራህ ወንገስ ሃሌሉያ በእንተ ጽድቅ ወርት ወየዋሃት ሃሌሉያ ሃሌሉያ ወይመርሃከ ስብሐተ የማንከ አይጻከ ስሁል አሕዛብ ይወድቁ ታቲከ ሃሌሉያ ሃሌሉያ እስመ አልቦሙ ለጸላእ ውስተ ልቦሙ ለጸላእተ ንጉሥ ሃሌሉያ ሃሌሉያ መንበርከ እግዚኦ ለዓለመ ዓለም በትረ ጽድቅ ወበትረ መንግሥትከ አፍቀርከ ጽድቀ አፍቀርከ ጽድቀ ወአመፃ ጸላኢከ ሃሌሉያ ሃሌሉያ በእንተ ዝቀባከ እግዚአብሔር አምላክከ ሃሌሉያ ሃሌሉያ ቅብአት ብስይት እምለከማከ ከርቤ ወቀናት ወሰሊሆት እምነ አልባ እምኮቦዳና ቅርንት ዘእምኔሆሙ አስተፌሳከ ሃሌሉያ ሃሌሉያ አዋልደ ንግሥት ለክብርከ ሃሌሉያ ሃሌሉያ ወትቀውም ንግሥት በየማንከ በአልባሰ ወርቅ ወጽብት ወውብርት ስምይ ወለትየ ወርእየ
ወአጽም እዝነች ሃሌሉያ ሃሌሉያ ርእስእ ህዝበች ወቤተ አቡች ሃሌሉያ ሃሌሉያ እስመ ፈተወ ንጉሥ ስነኪ እስመ ውእቱ እግዚእ ወይሰግዳ ሎቱ አዋልደ ጢሮስ በአምሃ ሃሌሉያ ሃሌሉያ ወለገጽቺ ይትመሃለሉ ኩሎሙ አሕዛበ ምድር ሃሌሉያ ሃሌሉያ ኩሉ ክብራ ለንጉሠ ሐሴዎን በዘ አዝፋረ ወርቅ ኦጽብት ወውብርት ወይወስዱ ለንጉሥ ደናግለ ሃሌሉያ ሃሌሉያ ወቢጻሂ ወሱድ ለከ ሃሌሉያ ሃሌሉያ ወይወስድዎን በትፍስሕት ወበሐሴት ወያበውእዎን ውስተ ጽርሐ ህየንተ አበውኪ ተወልዱ ለኪ ደቂቅ ሃሌሉያ ሃሌሉያ ወትሰይምዮሙ መለመላእክተ ለኩሉ ምድር ሃሌሉያ ሃሌሉያ ወይዘክሩ ስመች በኩሉ ትውልደ ትውልድ ወበእንተዝ ይገንእ ዩለከ አሕዛብ ለዓለም ወለዓለመ ዓለም ሃሌሉያ ሃሌሉያ ስብሐት ለአብ ወልድ ወመንፈስ ቅዱስ ሃሌሉያ ሃሌሉያ ስብሐት ለአብ ወልድ ወመንፈስ ለዓለም ወለዓለም ሃሌሉያ ለሰማይ አቅዲሙ ፈጠሮ ወለምድርኒ በእደዊሁ ሳረራ ለሰንበት አክበራ ገሰጻ ለባሕር በአቅማ ከመ ትቁም ወኢትትዓደው መሰና ኦ ስሉስ ቅዱስ መሐረነ ኦ ስሉስ ቅዱስ ስማት ኦ ስሉስ ቅዱስ ተሳሃለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ንስኺ ካብ አንስቲ ብርኽቲ ኢኺ ረርሶን ብሩኽ እዩ ናብ ክርስቶስ ወዲ ክለምነልና ኃጢአትና ሓድገልና ንአብ ንወልድ ንመንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። እግዚኦ ተሳሃለነ
لكل كمو سلام ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለዩ ግናኻ ይሰምዑን ናታትኩም ግና ዝርያ ዘለዉ ዓንትኹምን ሰምዓ ዘለዋ እዛንኩም ብጻት እየን ዘርካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ولعينتيني ام عن با ولا اداني امدعت اسمع دانا لا نفسي موت ولا عينتيني ام عن با ولا إجريني امداد اسمع أدانا لنفسي أموت ولا لنفسي أموت ولا عينتيني عن ولا إجريني امداد اسمع أدانا ولا ينتهي عن ولا قريني امدايس اسمع أدانا ولا ينتهي عن ولا قريني هللويا قوموا وأطمئوا وانجيل إلى قدوس زيناه لا إكزينا ومرهانين
ኢየሱስ ክርስቶስ ቅዱስ ዘዚአነ ወማርቆስ ቃለ ወልደ እግዚአብሔር ለከ ክርስቶስ እግዚእ ወአምላክየ ኩሎ ጊዜ ኩሉ ጊዜ ይምሐረና ኩሉ ጊዜ ይሳለና بقال وانجيلو يقمنا قال سمعنا فرخن فري يبقعنا እግዚአብሔር አምላክ ጾምና ጸሎትና ይቀበለልና ሰማያትና ብራብና ስምካ ይቀደስ መንግሥትካ ትምጻእ ፈቃድካ በሰማይ ወደማምን نعلت انجيرانا لو ما هبنا نحن نزبدلنا بدلهم كم كاب كوفاد حنا نمبر فتنا يتتونا من قسن حيلن كبرن زلالم نتيم ودينا دسنقل مريم بناي قدوس جبريل ملا سلامتا سلام لك لخو حلنا خدي سقاخون دنقل يخيا دق جابير قويتا سراوي سلام لك لخو نسغيغا بالنسبة رغرسهم بروخيو أملت تسقى እግዚአብሔር مشاخيو وفسيت داسي بلكي حياتنا حد قلنا نفغور ودخي يسوس كريستوس من تانا محرد لمنلنا ወንጌለ መንግሥቶ ወጽድቆ ዘአወፌኒ አወፌከ ወዲያቆን አውለጀች ርየስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑይኹን ወንጌል ማርቆስ ምዕራፍ 9 ካብ ቁጽሪ 41 ክሳብ ፍጻሜ ናይ ክርስቶስ ስለ ዝኾንኩም ጣሳ ማይ ዝሑል ብስመይ ዘስትየኩም ዘበለ ዓስቡ ከም ዘይስእን ብሓቂ ብለኩም ኣለኹ ነቲ ካብዞም ብኣይ ዝኣምኑ ንኣሽቱ ንሓደ ዘስሕት መጥሓን ኣድጊ ኣብ ክሳዱ ተኣሲሩ ኣብ ባሕሪ ክጥሕል ምሐሾ ነይሩ ኢድካ እንተ ኣስሓተትካ ቁረፃ ክልተ ኢድ ኣሉይካ ናብቲ ዘይጠፍእ ሓዊ ሓሰኻኦም ከዓ ዘይመውት ሓዊ እውን ዘይጠፍእ ገሃነም ካብ እትድርበስ ቁሩፅ ኮንካ ናብ ህይወት ምእታው ሕሸካ እግርኻ እንተ ኣስሓተትካ እውን ቁረፃ ክልተ እግሪ ኣሉይካ ናብ ዘይጠፍእ ሓዊ ሓሰኻኦም ኣብ ዘይመውት ሓዊ እውን ኣብ ዘይጠፍእ ካብ እትድርበስ ሓንካስ ኮንካ ናብ ህይወት ምእታው ሕሸካ ዓይንኻ እንተ ኣስሓተትካ እውን ኣንቁራ ክልተ ዓይኒ ኣሉይካ ናብቲ ሓሰኻኦም ኣብ ዘይመውት ኣብ ሓዊ እውን ዘይጠፍእ ናብ ገሃነም ካብ እትድርበስ ነቋር ኮንካ ናብ መንግሥቲ ኣምላኽ ምእታው ሕሸካ ነብሲ ወከፍ ብሓዊ ይምቅር እዩ እሞ ኩሉ መስዋዕቲ ድማ ብጨው እዩ ዝምቅር ጨው ጽቡቕ እዩ እቲ ጨው መቐረቱ እንተኸደኸ ብምንታይ ተምቅርዎ ኣብ ነፍስኹም ጨው ይሃልኹም ንሓድሕድኩም እውን ብሰላም ንበሩ እትሰምዕ እዝኒ ዘላቶ
يسمع نأمن قال قدس وانجيل نأمن قال قدس وانجيل هاليلويا صوبيت نسو نفاسات بوستامر بإلة سنبت يبيالو عردائه نقهليك أدننا كما إن موت وقسسمو لنفاسات أرمم ما يبل باهر وتفسه نوتياد صبر يو كما يثبت كأهبا لراغنات أهبا لراغنات إكوتو لا نقص سبحان صبيت ناس ونفاسات بوستهار بإلة سنوات يبيالي وعردائي ونقاليك أدننا كما إن موت وقسسمو لنفاسات عرمل معبل باير وتفسه ونوتيات صبريو كما إذا راغنات لا نقص زباد تسالك زيو مدرك هاليلويا سنبت أكبرو سناي قبرو بيساكمو أفكرو ندايانا ومسكينانا مهارو كما تمونوا أنتم بوآ يسوس
ምኩራብ አይሁድ ወመሃረ ቃለ ሃይማኖት ወይቤሎሙ ሰንበተ አክብሩ ሰላመ ተናገሮሙ ዋይኮቱ ፈጣሪዮሙ አርየነ እግዚኦ ሳይለከ ሃሌሉያ ሰላም አብ ሰላመ መንፈስ ቅዱስ የሃሉ ማእከልክ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርናን ጸሎትናን ኩሉ ድማ ተቀበለልና። ዕጣንና አምላኽና እስኻ ሕሩይ ግበረልና። ትሕጂ ንዕርጎ መስዋዕቲ ድማ እስኻ ትሕጎሰሉ ንሕና ድማ አምላኽና ገጽካ ንሪእልና። ጾምና ባርከልና ቅድሰልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አተሐወይ አብ ዝልቦና ዝኹን ምእንቲ ገዛ ርእሶምን ምእንተኻን ንጹህ መስዋዕቲ ኣብ ዘቕርቡሉን ዘዕርጉሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንተኻ ጽሊን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽንበሎ እቲ ምእንተኻ ዝልምኖ ስርየት ምእንቲ ኩሎም ሓድኣን ኣምላኾም ከናሕሲሎም ዝልምኖ ስማዕ ኣንታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ካልእ ምእንትኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክንስኻ ደኣ ስለምንታይ ኮንቱ ኮይንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ክተውፅአካ እያ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ኣብኣ ምእንቲ ከይትኣቱ ኣፍ ደጊኣ ተዓፅወልካ እያ መርዓዊያ ኣብ ዝመጾ ግዜ ሕፀይቱ ንመርዓዊያ ማዕፃ ትኸፍተሉ ትምግቦ ባዕዲ ግና ኣይትውሃቦን እሞ ካብኡ ይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይከኡ ከምኡ ዝገበረ የልቦን ኣብ ግዜ መርዕኡ ካብኡ ክበልዑን ብኡኡ ዝኣመንካ ክሳዕ ዘለዓለም ህያው ኮይኑ ክነብር ኣብ ቅድሚ ሃዋርያት ስጉኡን ክቡር ደሙን ሰርዐ ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መብልዑ ኣብ ግዜ መርዓኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳብ ዘለዓለም
نسريت حاتيات بو هيوان كنكون ذهبنا أملاخنا بروخيو نعوق ساب زلعلم مسغانا يخنو آمين. ناين السحات صلوت او قويتا كل علم زحسكا እግዚአብሔር አቦ ስለ ነፍስናን ስጋናን መንፈስናን ትፍውስ ንስኻይኻ በአፍ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒኻ ኣብ ርእሲ እዛ ኸውሒ እዚኣኻ ንቤተ ክርስቲያን ካንጻየ ናይ ሲኦል ኣፍ ደጌታት ኣጋንንቲ ኸጥፍእዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ክኸውን እዩ ኣብ ምድሪ ዝፈታሕኻዮ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቦትና ንስምባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ ብፍልጠት ብዘይፍልጠትን ተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ኣብሪካ ናይ ዘለኣለም ህይወት ብርሃንካ ኣብርሃሎም ኦ ጐይታ ኩሉ ሓጢኣቶምን ሕደገሎም ንስኻ ለዋ መፍቀሪ ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስትን ባሮትካ ካብ በደልን መርገምን ኣድሕኖም ኦ ጐይታ ብእንዛረቦን ንሰርሖን ንሓስቦም ኩሉ ንዓኻ እንተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ጐይታ ዝተፈትሐናን ነፃ ዝወፀናን ግበረና ንኹሉ ህዝቢ ኸፍትሓዮም ሓጢኣተኛ ዝኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጐይታ ንርእሰ ሊቃነ ጳጳስና ኣባ አንጦንዮስ ነብሱ ይዕርፍ ንጳጳስና ኣባ መቃርዮስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ሰላምን ሓልወልና ኦ ጐይታ ንሃገርና ዘክርራ ኦ ጐይታ ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣናጉንስ እስመ ዘምራን ደናግል መነኮሳት ረዳን ጠዋርን ዘይብለን ሰቦትና ንስና ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጐይታ ብቑኑዕ ሃይማኖት ጸኒዖም ንዝሞቱ ቦታትና ናሕዋትና ናሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መሓልን ውግዘትን ኣድሕነና ብህለትን ርክሰትን ምስክሓትን ለወጥቲ ሃይማኖትና ኣረማውያንን ካብ ምጽምባር ኣድሕነና ኦ ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መጽሓፍ ህይወት ጸሓፈልና በጎይታና ኢየሱስ ክርስቶስ ምስኡንስ መንፈስ ቅዱስን ምስጋናን ስልጣንን ዘሎካ ሎሞን ኩሉ ሳዕን ንዘለኣለም ዓለም ኣሚን።
بسم آبن ولدن منفس قدسن حدا أملاخ منفس قدوس بقى كاب سمايات وريدون إز مسوات إز سللان زقدسلان زعلت زيا خندي تفريا زا ساعة زيا خندي تسدمم يا سلام እግዚአብሔር مساين مس كلخاتكم من تخلوا بصمونان بفرحاتكم وصليو كبر سبت በላሴ ዘገባ ሀበ እግዚአብሔር يبلغ ህዝቡ ኩሉ ያገብር ሰንበተ ቤተ ክርስቲያን ቅዳሴ ወይታገሰ ኖተ ቅዳሴ ክርስቲያን እስማማሰነ እግዚአብሔር ዋስተረ ቁመተ ቅድመ ንጉሠ ሰማያዊ ንጉሠ ሥጋ ወመንፈስ ከዝማሩነ ሐዋርያት ባብጥሊሶሙ አዲ ውእቱ መሶበ ወርቅቱ እንተ ውስቴታ መናብብ ሰማያት ወሃየ ሕይወት ለኩሉ ዓለም ኦ ጎይታ ገዝካ ደለኹ ናብ ገዝካ ደለለኹ እሞ ገዝካ ኸባይ ትምለስ ተቖጢዕኻ ድማ ኸባሪኻ ይትፈለ ርዳእ ኹነኒ ኣይትግደፈኒ ኣምላኸይን መድሓኒን ኢኻ እሞ ሸለል ኣይትበለኒ ኣውሎጊዮስ ኪርዮስ ኢየሱስ ወድያው እግዚኣብሔር አጊዮስ ማንጦስ ፓንዋማንጦን አላቲኖን እዩ ክርስቶስ አምላኽና እዚ ሕብስ እዚ ንስሬት ሓጢአት ህዝብኻ ምን ትኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቀድስ ብመንፈስካ ጽንዕ እዚ ሕብስ እዚ ንስሬት ሓጢአት ህዝብኻ ይኹን ካብ እግዚአብሔር አብ ስሬት ሓጢአት ንምርካብ እዚ ምስጋና እዚ ዝዕቤት ዝቕቡል ይኹን አሜን። ሓይልን በረኸትን ብርሃንን ቅዳሴን ነዛ ዓለት እዚኣ ነዛ ቤተ ክርስቲያን እዚኣ ይኹን። ኦ እግዚአብሔር አምላኽና ኣብ በረኻ ቁርባን አቤል ዝተቐበልካ ንኖሃ ውሽጢ መርከብ ንአብርሃም ኣብ ርእሲ እንባ ንኤልያስ ኣብ እንባ ቀርሜሌዎስ ንዳዊት ኣብ ዓውደ ኦርና ኢያቡሳዊ ቤት መቕደስ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስ ስምካ ዝቐረቡን ይሓዘ ባሪኻ እሞውን ቁርባኑን ተቐበል በዚ ሓጢአቱ ይኹን በዚ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ኣለ እግዚአብሔር ጓሳይ እዩ ዝጐድለኒ የብለይን ኣብ ልሞ ሻኻ የውዕለኒ ናብ ዝዓርፈሉ ማይ ይመርሓኒ
نسو نفسي يهدا من تسمو إلو بمجد صدقي مرحني بترخان مركزكان يسانا عن إيو بروبا دنموت أكو أنت خدكو نسخام سائقا أمو كفو أيفرهن إيه نسخا أبكد مسألاتي معدي تسر علي سواء ملئي جرب بالله بحق سهيلن محرتن بكل عدميك صعبان إيان عبيت እግዚአብሔር ካን ዘላለም ክነብር እየ ሃሌሉያ ምስጋና ንአብ ንወልድ መንፈስ ቅዱስ ሎምን ኩል ሰዓን ንዘላለም ዓለም አሜን። ኦ ክርስቶስ አምላኽና ናይ በሓቀ ጎይታና ኣብቃና ናይ ገሊላ ምፀውዕኻ ናብ መርዓ ዝኸድካሞ ዝባረኽካሎም ነቲ ወይንውና ወይኒ ነቲ ማይውና ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ حجون باركون صحيون كل سعن هيوتن نفسنا سجنان منفسنا يخون أو أبن ولد منفس قدس مسانا غمومنا وين دسان حقوسن ملان سناي نجرن هيوتن مدحنيتن سريت حتياتن لبونا نفوسن مدح نمغرب منفس قدسن أون يخون لو من كل ساعة نزل عالم عالم بحقي سبزخون كاملا كاب كبر دم كان نسيتيو نسوهن تعمن برغتن يخون آمين. بروك እግዚአብሔር አብ አሃዜ ኩሉ አምላክነ آمين. وبروك ولد واحد እግዚእነ ኢየሱስ ክርስቶስ መድኃኒነ آمين. وبروك መንፈስ ቅዱስ ጰራቅሊጦስ መጽሒ ወመጽንኤ ኩልነ آمين. ኩሉ ዝሓዘ እግዚአብሔር አምላኽና ብሩኽ እዩ آمين. ወልድ ዋሕድ ጎይታናን መድኃኒናን ኢየሱስ ክርስቶስ ውን ብሩኽ እዩ آمين. ንኩልና መጽንዕን መንጽሕን ዝኾነ መንፈስ ቅዱስ ጰራቅሊጦስ ውን ብሩኽ እዩ آمين. ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብሪ ምስጋናን ይግባእ ሎምን ኩሉ ሰዓን ንዘለዓለም ዓለም آمين. ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካየ ኩሉ ይስማዕኻ ናይቲ በኵሩ ክርስቶስ ካህናት ዝኾኑ نملك تصدقن أرونن زكرياسن مسوات خم تقبل مسوات خم قرآن كان يقبل الكام سمايات نبرابنا سمكاي قدس من قصات مصاف قد كان طاب سماي كم دمام دريقون نعلة تنجرانا لما هبنا نحنا نزودلنا بدلهم كم تحرقنا لهم بدلنا نعسانا انتقلنا كفاقنا النمبر فتنا يتتونا من قصين حيلين كبر نزل عدلنا تخيم أمين وزتي مريم بنا قدس قبري ملا سلام سلام لك الله حلنا خدنجلي خير سقاخون دنجلي خير دي جابير تبعت قويتا سراوي سلام لك الله نسخكا أنس برغتي خير فكرتكم برغيو وملتا تسقات يا بيهر مساخ إيو وفستي دسبالكي حتياتنا صريلنا نفتو ودخي يسوس كرسوس منتانا محرات لمن لنا أمين أو أبوي كاسيس بقدس صلوت كذكرني يا بيهر نخنتك حلوا مسوات خان قرآن كان بورقص يقبل لك عقويتا كتدحنا نسمر بالسلسة جزي عقويتا كتدحنا نسمر عقويتا كتدحنا نسمر عقويتا كتدحنا نسمر أبزلنا يو بفرحات እግዚአብሔር ደው ንበል ሃዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ
ቅዱስ ኩልክሙ መጸናት ምህረቶ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም አሜን ሃሌሉያ ሰላም ለኩልክሙ እስላመ ነአኩቶ ለገባር የስናያ አትላሃ እህሌነ እግዚአብሔር መሐሪ ሰናይ ነገር ንዝገበረልና ይቕለ ባህሊ እግዚአብሔር አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ሰዊርና ረዲኡናን ሓሊናን أقربنا تقبلنا أنت معقبنا ناسنعنا كساعة زياغنا بشحنا يموحجون بزا قدس علة زياب كل زمن هيوتنا بفوتسم سلام كحلونا كلو نزحز እግዚአብሔር أملاخنا نلمنا
ጎይታና እግዚአብሔር ኩሉ ትሕዝ አቡኡን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለዝሰወርካናን ዝረዳእኻናን ዝሓለኻናን ስለዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለዘብፅሕኻና ዝተቐበልካናን ስለዘዕቆብካና ዘጽናዕኻናን ክሳብ ሰዓት እዚኣ እውን ስለዘብፅሕኻና ነመስግነካ ኣሎና እሱ ዋስተብኩ ከመ ይማረነ እግዚአብሔር ወይሳላሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእም ሱታፌ ምስጢር ቡሩክ ወይስረይ ለነ ኃጣውኢነ ኦ መፍቀረ ሰብ ስለዝን ልምነካ ኣሎና ካብ ምሕረትካ እንደልሎና ነዛ ቅድስቲ ዕለት እዚኣ ብኩሉ ዘመን ሂወትና ንዓኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጉሁድን ዝኾነ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብዚ ቦታ እዚ እውን ኣርሕቕ ዝሓይሽን ዝጥዕምን ኩሉ ነገር ኣብዚ ዘለና ተመንን ዕንቅሪ ቤትን ኩሉ ሓይሊ ጸላእን ክንረግዝ ስልጣን ዝሃብከና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ኣይትእትወና ብሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕሬታን ብሳኻ ማዕረ ዝኾነ መሕወይ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሚን ለጸሎት እግዚኦ ለኩል ከሞ ሓደሽ ኩሉን ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምንሃሎና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጎድን ዘቕርቡ ክህቡእ እናደለዩ ዝህብዎን ዘይብሎም ድሌታዊ መንግሥተ ሰማይ ይቀበለሎም ዘለኩልኡ ግብረ በረከት ስልጣን ቦቶ እግዚአብሔር አምላክን ጸልዩ በእንተ ለያበውኡ
ተንስኡ ለጸሎት ተሳለነ ሰላም ለኩልክሙ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ ቃል ካብ ሰማያ ዝወረድካ ናይ ህይወት ሕብሲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸዓ ካብ ህያውነትካ ሰናይን ልምንን ንምሕፀና ኣሎና መፍቀሪ ሰብ ኣብዚ ናትካ መንፈሳዊ ታቦ ዘንበርናዮ ናብዚ ሕብሲ እዝን ናብዚ ጽዋዕ እዝን ገጽካ ኣርኢ እዚ ሕብሲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጻሃዮም ነዚ ሕብሲ እዚ ንጹህ ስጋ ክኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹልናን ምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም በምሳልቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚ አንቢርና ኣለና ንእዳውና እውን ስጋኻ ከም ዝገነዙ ከመ ኣዳው ዮሴፍን ኒቆዲሞስን ግበርን ብኡ ቅሳነትን ዕረፍትን ክብርን ረኺቦም እሞ ካብ ኣብን ወልድን መንፈስ ቅዱስን ረኺቦም እሞ ሎምን ኩሉ ሰዓን ንዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር ስግዱ ለእግዚአብሔር በፍርሃት ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልግልትኻ ሃዋርያት ወፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዘሕደግኩምሎም ሓጢኣቶም ክሕደገሎም እዩን ዘይሕደግኩሎም ግና ሓጢኣቶም ኣይክሕደገሎምን ዝበልካ ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክነት ስራሕ ንሰሩ ንጹሓን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ኣመፃን ክፈትውን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀሪ ሰብ ካብ ምሕረትካን ልምን እንደልና ኣሎና ምንቲ ዘንባረትካ ሰብኡትና ንስና ኣቦታተይና ዴታተይና ኣሕዋተይና ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰዊኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ መኦሎ ዋህም ቆርሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኻን ፍትሓዮም ኦ ጎይታ ንዓና ድማ ፍርሃት ስምካ ምልኣና ቅዱስ ጻድቃን ፍጻመ ኣጽንዓና ኦለዋህ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ረቦኻን ምሳኻ ማዕረ ምሕቡብ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም እግዚአብሔር ምሕረቱ ሓደ ክገብረና ምእንቲ ዝሓድነት ዝህብ ስጉን ደሙን ሰላም ንልምን ኣሎና ኦ ጎይታ ይቕረበለልና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና ኦ ጎይታ ይቕረበለልና ሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና ኣሜን ኦ ጎይታ ይቕረበለልና
በለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ምሶም ክቆጽረና ምእንቲ ቅዱሳን ነቢያት ንልምን ኣሎና። አሜን ጎይታ ይቅረ በለልና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ክኸፍለና ምእንቲ ላይካን ሃዋርያት ንልምን ኣሎና። አሜን ጎይታ ይቅረ በለልና እትናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። አሜን ጎይታ ይቅረ በለልና ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑን ቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና። ኣይርፍ እግዚኦ ነፍሲ አቡነ እንጦንዮስ ከምኡውን ምእንቲ ብፁዓን ሊቀ ጳጳሳትና አባ መቃርዮስን አባ ሽኖዳን ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳብ መፈጸምታ ክህቦም ጻማኦም ድማ ክቕበል ምንቲ ካህናት ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ፍጹም ቅልጥፍና ክህቦምን ብንጽህና ክቐርቡን ጻማኦምን ፍቕሮምን ክዝክርን ምንቲ ዲያቆናት ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምንቲ ተራዳት ዲያቆናትን አንበብት መጻሕፍትን መዘምራንን ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ልመናኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማኦን ክቕበልን ምንቲ መበለታትን ረዳኢ ዘይብለንን ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምንቲ ደናግል ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምን ኣሎና። አሜን ጎይታ ይቅረ በለልና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ሰናይ ዕድልን ኃጢአት ንምስትስራይ ናይ ካልኣይ ልደት ጥምቀት ክህቦምን ብማተም ቅዱስ ሥላሴ ክሃትሞምን ምንቲ ሓደስቲ ኣመንቲ ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰብ ስልጣንን ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ነፍሲ ወከብ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ብመገዲ የማን ክመርሖምን ኣብ መሕደርዮም ካብ ሰላም ክመልሶምን ምንቲ ብባሕርን ብየብስን ዝነግዱ ሰባት ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ምንቲ ነናይ ዕለቱ ሲሳዮም ክህቦም ምንቲ ጥሙያትን ጽሙዓትን ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉህያትን ንልምን ኣሎና። አሜን ታ ይቅረ በለልና እግዚአብሔር ካብ ማሰርቶም ክፈትሖም ምንቲ ስራት ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንልምን ኣሎና። አሜን ጎይታ ይቅረ በለልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም እውን ክኸፍሎም ምንቲ ዝተሰዱ ሰባት ንልምን ኣሎና።
አሜን። ጎይታ ይቅር በለልና እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልከሎም እንቲ ሕሙማትን ድውያትን ንልምን ኣሎና። አሜን። ጎይታ ይቅር በለልና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። አሜን። ጎይታ ይቅር በለልና እግዚአብሔር በደሎም ከይሓሰበ ካብ ቁጣዓኡ ናብ ምሕረት ተመሊሱ ፍጹም ዕርፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። አሜን። ጎይታ ይቅር በለልና እግዚአብሔር ዝናም ኣብ ዘድልየ ስፍራ ከዝንም ምንቲ ዝናም ንልምን ኣሎና። አሜን። ጎይታ ይቅር በለልና እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምንቲ መያት ኣፍላግ ንልምን ኣሎና። አሜን። ጎይታ ይቅር በለልና እግዚአብሔር ንምድሪ ዝራን ዘጸድን ክህባ ምንቲ ፍሬ ምድርን ንኹልና ብጸሎት ንልምን ብመንፈስ ሰላም ክኸድነና ንልምን ኣሎና። አሜን። ጎይታ ይቅር በለልና እምበኣር መንፈስ ቅዱስ ንተንስእ ለቢውናን ጸቡቕ ንዓቢ ብስሙም ክንምካሕ መሰረት ነቢያትን ሐዋርያትን ክንናጽ ጸሎትና ሰሚዕ ክቕበል ንእግዚአብሔር ኣምላኽና ቐሪብና ንለምኖ። ተንስ ሰላም ለኩልክሙ
ዘይሰርያ ኃጢአተ ወይ ደመስስ ዝውእቱ ዘእግዚአብሔር ቃል እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነውየ ቀጽሪ ኢያሪኮስ ከም መፍረስካ ከምኡውን በኣይ በቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝቢ ኸናፍርስ መልኣኽ ናባኣትዩ ኣብ ቅድሚያ ደው ኢሉ ኦ ምልእቲ ጸጋ ተሓጐሲ ተሓጐሲ ባሂበል ክበላ ንስኺ ካብ ኣንስቲ ብርኽቲ ኢኺ ለኻርስውን ብሩኽዩ ናብ ክርስቶስ ወዲ ክለምንልና ሓጢኣትና ምሕትኻድገልና ስብሓት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ የዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ኦ አቦይ ቀሲስ በታ ቅድስ ጸሎትካ ክትዝክረኒ ልምነካ ኣለኹ እግዚአብሔር መስዋዕትኻ የምዕዝ መዓዛዕጣን ክህነትካ ኸኣ ብጽድቂ ይሓሉ ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቐበለ ይቀበለልካ ይፍቲ በረከተ ጳውሎስ በረከተ ጳውሎስ ይደር በላይነክ በረከተ ጳውሎስ ይደር በላይነክ በረከተ ጳውሎስ ይደር በላይነክ በረከተ ጳውሎስ ይደር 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 በላይነክ ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ
አብ ወወልድ ወመንፈስ ቅዱስ ሁሉ ጽሩይ ኩሎ ጊዜ ይዜኒ ወዘልፈኒ ለዓለም ዓለም አሜን። ስብሐት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሁሉ ጽሩይ ኩሎ ጊዜ ይዜኒ ወዘልፈኒ ለዓለም ዓለም ስብሐት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሁሉ ጽሩይ ኩሎ ጊዜ ይዜኒ ወዘልፈኒ ለዓለም ዓለም ኩሉን ጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስቲ ማርያም መውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታ ዝተፈልየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ቆላስይስ ምዕራፍ 2 ካብ ፍቅዲ 16 ክሳብ ፍጻሜ። ስለዚ ብብልዕን መስተን ብምብዓል በዓላትን ሰርክ ወርሕን ሰናብትን ዝመፀ ሓደ እኳ ኣይፍረድኩም። እዚ ኩሉ ናይቲ ክመጽእ ዘለዎ ጽላሎት እዩ። እቲ ናይ ብሓቂ ህላዌ ዘለዎ ግና ክርስቶስ እዩ። ሓደ እኳ ሓቂ ብዘይብሉ ትሕትናን ንመላእኽቲ ብዝግበር ኣምልኾን ነቲ ዓስቢ ዓወት ኣየግድፍኩም። እዚ ሰብ እዚ በቲ ዝረኸቦ ራእይ እናተማጻደቐ ከንቱ ብዝኾነ ስጋዊ ኣተሓሳስብኡ ዝዕበ እዩ። እዚ ሰብ እዚ ምስቲ ርእሲ ዝኾነ ክርስቶስ ርክብ የብሉን። ንሰብነት ብጅማትን መጋጣጠምን ኣሲሩ ዝምግብ ርእሲ እዩ። ኣምላኽ ከም ዝሃቦ ከዓ ይዓቢ። እምበዓር ካብ ኣተሓሳስባ እዛ ዓለም እዚኣ ምስ ክርስቶስ ሞይትኩም እንተኾይንኩም ስለምንታይ ደኣ ገና ከም ኣነባብራ ዓለም ትነብሩ? ስለምንታይ ከ ነቲ ኣይትሓዝ፣ ኣይትልከፍ፣ ኣይትተንኪ ዝብል ሕጊ ትግዝኡ? እዚ ሕጊ እዚ ብምሉኡ ሰብ ዝሓገጎን ዝምሃሮን ስለ ዝኾነ ምስ ፈጸምካዮ ሓላፋይ እዩ። እዚ ሰብ ባዕሉ ብዘጥረዮ ኣምልኾን ሓቂ ብዘይብሉ ትሕትናን ንሰብነት ኣበርቲዑ ዝቐጽዕ መልክዕ ጥበብ ዘለዎ ሕጊ እዩ። ባህታ ስጋ ንምቁጽጻር ግና ኣይጠቅምን እዩ። Colossians chapter 2, verse 16 to the end. Therefore, do not let anyone judge you by what you eat or drink, or with regard to a religious festival, a new moon celebration, or a Sabbath day. These are a shadow of the things that were to come. The reality, however, is found in Christ. Do not let anyone who delights in false humility in the worship of angels disqualify you for the prize. Such a person goes into great detail about what he has seen, and his unspiritual mind puffs him up with idle notions. He has lost connection with the head, from whom the whole body, supported and held together by his ligaments and sinews, grows as God causes it to grow. Since you died with Christ to the basic principles of this world, why, as though you still belong to it, do you submit to its rules? Do not handle, do not taste, do not touch. These are all destined to perish with us with use, because they are based on human commands and teachings. Such regulations indeed have an appearance of wisdom, with their self-imposed worship, their false humility, and their harsh treatment of the body, but they lack any value in restraining sensual indulgence. ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ከምቲ ኣብ ቅዱስ ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ሃዋርያ ጳውሎስ ሰናየ መልእክት ፈዋሴ ዶያ ዘነሳይከ አክሊለ
ምሕረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳሃለነ تنسوا لصلوات ሰላም ለኩሉ መንፈስከ ናይ ጎይታናን መድሓኒናን ኢየሱስ ክርስቶስ ናይ ያዕቆብ ረድኡን ሃዋርዩን ዝተጻሕፈ መልእኽቲ እዚ እዩ። ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን። መልእኽቲ ያዕቆብ ምዕራፍ 4 ካብ 1 ክሳብ 12 እቲ ኣብ ማእከልኩም ዘሎ ውግእን ባእስን ካበይ ድዩ ዝመጽእ ዘሎ? ካብቲ ኣብ ውሽጥኹም ኮይኑ ዝዋጋእ ዘሎ ፍትወት ስጋኹም ዶ ኣይኮነን? ሃረር ትብሉ፣ ስለ ዘይረኸብኩም ከዓ ትቐትሉ፣ ክፉእ ትምነዩ፣ ሓንቲ እኳ ክትረኽቡ ስለ ዘይከኣልኩም ትበኣሱን ትዋግኡን፣ ንኣምላኽ ስለ ዘይለመንኩሞ ድማ የብልኩምን። ንፍትወት ስጋኹም ምእንቲ ኸተርዉ ኢልኩም ብኽፉእ ሓሳባት ስለ ትልምኑ ኣይተቐበልኩምን። ኣቱም ከሓቲ ንዓለም ምፍቃር ንኣምላኽ ምጽላእ ከም ዝኾነ ዶ ኣይትፈልጡን ኢኹም? እቲ ዓርኪ ዓለም ክኸውን ዝደሊ ሰብ ጸላእ ኣምላኽ ይኸውን ወይስ እቲ ኣምላኽ ነቲ ኣባና ኣሕዲርዎ ዘሎ መንፈስ ብቕኒ እዩ ዝሕልዎ ዝብል ቃል ቅዱስ መጽሓፍ ዶ ከንቱ ይመስለኩም? ንሱ ግና ቅዱስ መጽሓፍ ኣምላኽ ንዕቡያት ይጻረሮም ንትሑታት ግና ጸጋ ይህቦም ከም ዝብል ኣብዚሑ እዩ ጸጋ ዝህብ። እምበኣርሲ ንኣምላኽ ተገዝእዎ ንዲያብሎስ ግና ተጻረርዎ፣ ንሱ ከዓ ካባኻትኩም ክሃድም እዩ። ንኣምላኽ ቅረብዎ ንሱ እውን ክቐርበኩም እዩ። ኣቱም ሓጥኣን ኣእዳውኩም ኣጽርዩ፣ ኣቱም ሰብ ክልተ ልቢ እውን ልብኹም አንጽሁ። ሕዘኑን ጉሃዩን ብኸዩን፣ ሰሓቅኩም ናብ ብኽያት ሓጐስኩም እውን ናብ ሓዘን ይለወጥ። ኣብ ቅድሚ እግዚኣብሔር ትሕት በሉ ንሱ እውን ልዕል ከብለኩም እዩ። ኣቱም ኣሕዋተይ ንሓድሕድኩም ኣይትነቓቐፉ። እቲ ንሓዊ ዝነቅፍ ወይ ኣብ ልዕሊ ትሕት እቲ ንሓዊ ዝነቅፍ ወይ ኣብ ላዕሊ ትሕት በሉ ንሱ እውን ልዕል ከብለኩም እዩ። ኣቱም ኣሕዋተይ ንሓድሕድኩም ኣይትነቓቐፉ። እቲ ንሓዊ ዝነቅፍ ወይ ኣብ ላዕሊ ሓዊ ዝፈርድ ንሕጊ እዩ ዝነቅፍ፣ ኣብ ልዕሊ ሕጊ እውን እዩ ዝፈርድ። ንሕጊ ክትፈርድ ዶ ከለኻ ግና ትፈርዶ እምበር ትሕልዎ ኣይኮንካን ዘለኻ። እቲ ከድሕንን ከጥፍእን ዝኽእል ሓጋጊ ሕግን ፈራዲ ሕግን ሓደ ንሱ እዩ። ንስኻ ደኣ ኣብ ብጻይካ ክትፈርድ እንተዋይኻ። James chapter 4 verse 1 to 12. What causes fights and quarrels among you? Don't they come from your desires that battle within you? You want something but don't get it. You kill and covet but you cannot have what you want. You quarrel and fight. You do not have because you do not ask God. When you ask, you do not receive because you ask with wrong motives, that you may spend what you get on your pleasures. You adulterous people, don't you know that friendship with the world is hatred toward God? Anyone who chooses to be a friend of the world becomes an enemy of God. Or do you think Scripture says without reason that the Spirit He caused to live in us envies intensely, but He gives us more grace? That is why Scripture says, God opposes the proud but gives grace to the humble. Submit yourselves then to God, resist
the devil and he will flee from you. Come near to God and he will come near to you. Wash your hands, you sinners, and purify your hearts. You double-minded, grieve, mourn, and wail, and change your laughter to mourning and your joy to gloom. Humble yourselves before the Lord, and he will lift you up. Brothers, do not slander one another. Anyone who speaks against his brother or judges him speaks against the law and judges it. When you judge the law, you are not keeping it, but sitting in the judgment on it. There is only one lawgiver and judge, the one who is able to save and destroy. But who are you to judge your neighbor? أتم حواتي عالم فتوت حلافي من عالمنا بعالم زلنا يتفتو لكل መሰረት ሕጊ ካብ ዝኾኑ ንጹሃን ሃዋርያት ተረኽበ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲ ከለዓለመ ዓለም። ግብረ ሃዋርያት ምዕራፍ 5 ካብ ቁፅሪ 17 ክሳብ 30 ሽዑ እቲ ሊቀ ካህናትን እቶም ምስኡ ዝነበሩ ኩሎም ወገን ሰዱቃውያንን ቅንዓት መሊእዎም ተንስኡ። ሒዞም ድማ ኣብ ቤት ማእሰርቲ ኣተዎም። መልኣክ እግዚኣብሔር ግና ብለይቲ ነቲ ማዕጾ ቤት ማእሰርቲ ኣርሕዩ ንወፃኢ ኣውፅኦም። ኪዱ ኣብ ቤተ መቕደስ ደው ኢልኩም ነዚ ናይ ህይወት ቃል ንህዝቢ ንገሩ በሎም። ሃዋርያት ነዚ ምስ ሰምዑ ኣጋጽባሕ ምስ ኮነ ናብ ቤተ መቕደስ ኣትዮም መሃሩ። እቲ ሊቀ ካህናትን እቶም ምስኡ ዝነበሩን መጺኦም ነቲ መጋባእያን ነቶም ሽማግለታት ደቂ እስራኤልን ክእከቡ ጸውዕዎም። ንሃዋርያት ምእንቲ ከምጽእዎም ድማ ናብ ቤት ማእሰርቲ ለኣኹ። እቶም ገላቡ ግና ኣብቲ ቤት ማእሰርቲ ምስ በጽሑ ሰኣንዎም። ተመሊሶም ድማ እቲ ቤት ማእሰርቲ ተዓጽዩ፣ እቲ ማዕጾ ድማ ብዝግባእ ተሸጊሩ። እቶም ሓለውቲ እውን ኣብ ኣፍ ደገ ደው ኢሎም ጸኒሖምና ምስ ኣርሓናዮ ግና ሓደ እኳ ኣይረኸብናን ኢሎም ነገርዎም። እቲ ሓለቓ ሓለውቲ ቤተ መቕደስን ሊቃነ ካህናትን እዚ ነገር እዚ ምስ ሰምዑ እንታይ ኮን ይኸውን እዚ ኢሎም ብዛዕባኦም ዝብልዎ ሰኣኑ። ሓደ መጺኡ ግና እቶም ኣብ ቤት ማእሰርቲ ዘእተኹሞም ሰባት ስእነው ኣብ ቤተ መቕደስ ደው ኢሎም ንህዝቢ ይምህሩ ኣለዉ ኢሉ ነገሮም። ሽዑ እቲ ሓለቓ ሓለውቲ ቤተ መቕደስ ምስቶም ገላቡ ኸይዱ ኣምጾም። እቲ ህዝቢ ብዳርባ እምኒ ምእንቲ ኸይቀትሎም ስለ ዝፈርሁ ግና ኣየጋፍዕዎምን። ምስ ኣምጽዎም ኣብቲ መጋባእያ ደው ኣበልዎም። እቲ ሊቃነ ካህናት ከዓ ብስም እዚ ሰብ እዚ ከይትምህሩ ዶ ኣጽኒዕና
ኣይከልከልናኩምን እነሆ ከኣነ ኢየሩሳሌም ብትምህርትኩም መላእኩማ ነዚ ሰብኣይ እዚ ንሕና ከም ዝቐተልናዮ ጌርኩም ከተርእዩ ዲኹም ትደልዩ ዘለኹም ኢሉ ሓተቶም ጴጥሮስን ሐዋርያትን ግና ከምዚ ኢሎም መለሱሎም ካብ ንሰብሲ ንኣምላኽ ምእዛዝ እዩ ዝግባእ ነቲ ንስኻትኩም ኣብ ዕንጨይቲ ሰቒልኩም ዝቐተልኩምሞ ኢየሱስ ኣምላኽ ኣቦታትና ኣተንስኦ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ أملاقنا مسوات أبونا أبراهام استقبلك بكندي ساقود بجاخون بقى عدالي خازورد كالو وقويتا خمون مسواتنا زمازعت أننا نتقبل أبكندو لما بزح سهل خان محرت كان أبلع علينا خاب كله كابل على الأخلنا خاب كله صيوش أنا حدياتنا نسوان كنكون قبرنا مفكر الساب أبكدمين أي نسهنا خامس قانا خنا قلقل زبعنا قبرنا بكل زمن وتنا بحكي بنسهنا خينا بدستان بحقوسن كنا قلقل أبقى عنا تنسيو لصلوت سلام لكلكم وقويتا خوسن كسوسن علم نهوريات قبيل زغونة حان تقدس بيتك شان كخذكران لمنا كالونا صليو منتنا حواريات قباية زخونت سلام حانت بيتا كريستيان بإግዚአብሔር وين قنعت زخونت آمين أوغويتا يغرب لنا أوغويتا نفس أبونا أنطونيو سعر فمن سمع الدمام مسار كان أحد الروح الله خمسي بلنا باقي أخين خون من تالت أغلا كيبتاتنا نبانا خبانا استفليو منافقان كيسا لقلنا بكندور هروه حلاوي أمن برو أنبرلنا صليو من تقدس أبان تانيو السمايت كما يعرف اكزي نفسه بسلام ويسم لنا هينتيو نلاوي هيري وعقال نلاوي هيرا وعقابي دي بمنبرو آمين قرأي او قويتان محبرنا ذكروا من باركم قدسن بسيتن بزخونة بزي مسن خالم بزي مقراسن فقد كخا قبرو ساقا عدلهم بغنعتا هيمانو زعرفو بوتاتنا نديتاتنا أحواتنا نحاتنا ذكر بيت صلوتن بيت نسهنا بيت برختن دما قبرهم او قويتا نعنا نعقل تخان بدحرينا نزمت تولدي سقهاب كسمودا تعلم والهاب منتي محبرنا حلوة كلنا نصليو آمين وقويتا يغرب لنا وقويتا أملاخي تنسمو صلاتخا يبتنو قدسن بروخن سمكا صلو سبات كاب قد مقص كيرحقو زبخاقنا كل جزي فقاد كاب زقبرو ببركات ألفين أيلافاتن تألفيت أيلافاتن بروخات يغنو بعد ودخا مسغانان سلطانن مسؤون منفس قدسن بوزلكا لو من كل ساعة نزل علم
دحنت نلمنكي خبر استملاخ قدس كل جزي دنقل زخان كولايت أملاخ دسي بلكي حاجاتنا خحد قلنا صلوتنا نبل علينا فقر ودخ عرقلنا ناي بحقي صدق برهان ناي حق صدق برهان زخان كرسوس أملاخنا زولد كلنا دسي بلكي او نصيت دنقل نفساتنا محرتك قبرلنا حاجاتنا خحد قلنا نبقويتانا لمنلنا او دنقل مريم قدس نصيتن ولاديت أملاخ دسي بلكي بحقي من تحقي دك سب تلمني حاتياتنا خحد قلنا ناب كرسوس ودغل منلنا ناي بحقي نقس زخونكي او نصيت دنقل دسي بلكي او ناي بحرنا تمكحت زخونكي دسي بلكي او ناماني الأملاخنا زولد كلنا دسي بلكي أبقد مقويتانا يسوس كريستوس ناي بحقي متعرقي زخونكي محرد قيرو حدياتنا من تقعد قلنا كذكرنا نلمنا كلنا زواتو دانينا مكريس كريستوس دي ماريا متانوتوس ماذا استكرسا زيت ميعز كلتان سواد حنفت موز يسوس كريستوس وبسرعة لجبريل وعبد السمايات لمريم تنقل وقلبنا لداوود وتباب لسبعون وكان قبل سمويل مرمراود رابونا بيتروس ودنقلنا ليوهاتس ومالك دلعبونا طاولوس اسماوذو برهانا لبيت كريستيان يا مسمى زوجتك زيد عليم كل مريم رجلست سمراب وعسى لما يدر فقر والباهك لموز يا وكنا لارني طوبا طانر زكاريا قبري ومكة منكر إكبير وارون كاهن بمايكلا يالي تانر فراغي يسألوا زيرو
ቅዱስ ቅዱስ እግዚአብሔር ባባይ በውስተ እስመ መጻኢ ገባናን ተሳልነ ቅዱስ ጎይታ ይቅረበለልና ምስጋና ምስጋና መንፈስ ቅዱስ ይሁን ለምን ኩሉ ሰዓት ዘላለም ዓለም አሜን አሜን ይሁንና ቅዱስ ስሉስ እግዚአብሔር ጸጋ ዘእግዚአብሔር ያሉ ምስለ ኩልክሙ ሰብሖ ለአምላክነ አጽንዑ ህሊና ልብክሙ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፃእኻና ዘይርከብ ብርሃን ካብ ዘጸጎኻና ነቶም በኣኻና ኣመን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነብሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ኸዓ ኩሉ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ጎይታን ልምነካ ኣሎና ስምዓና ንዓኻ ነመስግን ንዓኻ ንወድስ ንዓኻ ንባረኽ ኣሎና
بأخذ ما خنصنع بأمنا زي قارز قال هابنا وقويتا نحنا باروت كان مسجنا كلنا ክርስቶስ ለመናና ስምዓና ንዓባሳት ቃል ንስብራት ምርኮስ ንዕውራት መድሃን ንሓንካሳት እግሪ ንለምጻማት መንፂ ብሕማም ተታሕዚ ምሕወይ ንጸማማት ፈውስኾንካ እዮም ንሞት ዘለፎ ንጸልማትካ ኣሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መራቲ ኩሉ ሰዓብሊ ቅዱሳኑ ዘብርህ ፀሓዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘልዮ ኣቐዲምካ ሓለኻ ንመላእክ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው የዚ ዘይበርስን ዘይምርመርን እዩ ዘይረአ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መስተንክሪ ኦ ጐይታ ምእንቲ ዝንሕና ባሮትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳይ ግዜና በኻ ንቐርብ ኣሎና ዘይልወጥናትካ እምነት ሃብካና ብኡ ኸዓ ማዕሰር ሞት ክንስዕር ገበርካና ካብ ሰብ መራሕቲ ኾኑ ነቶም ብኣኻ ዝኣምኑ ቑኑዕ ሕልና ዝሃብካ ንስኻ ኢኻ ኩሉ ሓይሊ ጸላእ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕር ገበርካልና ማእኸልና ኾይንካ ዓረቕካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም እልምነካ ኣይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ዓወት ሃበና ከም ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንዝኽታማት ከዓ ተቐበል ብሓጢኣት ንዝረቐሱ ብምሕረትካ ንጽህ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ንኹልና ጸግዐ ኹነና እስመለከ እግዚኦ ኣምላክነ መንግስት ብሩክ አሜን አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረባለ አምላክ ረበለልና ጾምና ጸሎትና ሱባኤና ዕጣንና መስዋዕትና ሁሉ ተቀበለልና ስኻትሪኦ ስኻትቀበሎ ግበረልና ቅዱስ እግዚአብሔር አምላክና ጾም ዝድማ ሁሉና ተነስሕና ናብ ቅዱስ ስጋካን ክብር ደምካን ንቀርበሉ ግበረልና ብልምድ ዘይኮነ ታይዳ بإمنات تملئنا منفسك تمريحنا خنصممو تعززنا يخنفصم زغدلنا نملا علو صومن صلوتن سبايان غبرلنا نعالم سلام نزازلنا يهاجر سلام نهاجرنا حزبنا نغرابتنا منغنا سلام هبنا ابحمام زلو املاخنا بصلو ذكرنا زولنا اسماتهم نفلطم زين فلطم نسخان كلهم تفلطم يخمو بعين محرتك تمتلنا بحزن زلو صنانا علنا تጨنقم زلو دمار ولهم طميات نسألنا رقات كدنلنا سرات فتحلنا زوفروا دحن اتولنا زغشو دحن ملسلنا ولدنا نعبي يمزلنا كلهم اوداتهم اولدهم بارخلنا نعغا زخونو غبرلنا نعغا زيكونا يتهابنا اب سمايات تنبرابنا سمك ايتس مغسحات مسا فادك همتا بسمايكم دما مدريخون على تجيرانا لوما نان زبدلونا بدلهم كم زحدقنا اللهم بدلنا نامسنانا كب كفاد حنا نامبر فتنا يتتونا من قسن حيلين كبرين زلالم نتقايم آمين وقجيتي مريم ناي قدوس جبريل ملا سلامتا سلام لك الله بحلنا خيدن قلقيم سقاقون عدك جابهير ويتا سراوي سلام لك الله نستخيق بن السرطي خيف رارسون
بروخيو وملتسقا وفسيت داسي بلكي حتياتنا حرقلنا نفقور ودخي يسوس كريستوس منتانا محرر لمنلنا آمين سلوس كدوس قاس ملاخي ودنقل مريم دسي بلكي دسي بلكي دسي بلكي يا غير مساخيو سليلنا لمنلنا نفقور ودخي يسوس كريستوس عطياتنا من تقحد قلنا سلوس قدوس آب نولد منفس قدوس كبر مسغنان يخون له من كل ساعة نزل على ماله آمين لكلكم ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያት ካን እዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን እንደለዩ ግናኸ ኣይረኣዩን ነዚ ንስኻትኩም ትሰምዕዎ ዘለኹም ክሰምዑ እንደለዩ ግናኸ ኣይሰምዑ እናታትኩም ግና ዝርእያ ዕንትኹምን ዝሰምዓ ይዛንኩምን ብፁዓን እየን ዝበልካዮም ከምኣቶም ንዓና እውን ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን بقعات قبرنا خبغان دليون ركب بالنسبة ليلون لمنالون جزيه نذكرهم ذكرنا نزبولنا ذكر وእግዚአብሔር አምላኽና በሞት ንዝቀደሙና ዓርፎም ንዝሐመሙ ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መተንሲ መድሓኒ ንስኻ ኢኻ እሞ ምስጋና ክሳብ ዓርያም ነቐርባሎና ንዘለኣለም ዓለም اسم قناعت بيتك بلعني تأيرتومو للي يتأيروك ودك عليه وقصاكوا بصوم لنفسيه نبيت كازلني منفساو قنعي كم حوي اندلنا الله صرفتهم صرف هاون أباي ودغه إنا بخيخو ننفسي بصوم أحساكوا سبات ون صرفني اسمع قناعت بيتك بلعني تيرتم للي
يديروك ልዑል እግዚአብሔር በሁሉ መንፈሳዊ በረከት ይባርከና ናብ ቅድስ ቤተ ክርስቲያን ምእታውና ኩሉ ሰዓት በመፍራህን በመንቅጥቃጥን ምዘገልግልዎ በብግዚኡም በብሰዓቱም ንዘመስግንዎ መላእክቲ ሕብረት ዘለዎም ይግበረልና ሎሞን ኩሉ ሰዓት ንዘለዓለም ዓለም ወእግዚአብሔር አምላኽና መድኃኒትና መፍቀሪ ሰብ ንቅዱሳን ደቀ መዛሙርትኻን አገልገልትኻን ንጹሐን ሐዋርያትካን ክሳዕ ወሰን ዓለም ዝሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ደዌ ኩሉ ሕማምን ከሕውዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂ ኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናና ናይ ዓይንቲ ብርሃልና
ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኮነን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክንፈሪ ባርኸና ናይ ህዝብኻ ኣበሳ ክትሓድግ ንመንግስቲ ሰማያት እውን ዝተዳለወና ክንከውን ኩሉ ዝሓዘ እግዚኣብሔር ኣቦ ብሩኽ እዩ ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ ንኹልና መንጽህን መጽንዕን ዝኾነ ጰራቅሊጦስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ ቆሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር መሐረና ኩሉ ግዜ ድማ ቅረበለልና መንፈስካ ምርሐና በኃይልኻ ደግፈና መስዋዕትና ስመረልና ጾምና ድማ ተቀበለልና ጸሎትና ስምዓና እቲ ሕጂ ዝንበብ ቃልካ ድማ ኣምላኽና ንዓና እሞ ሰሚዕና ኣብ ክንዲ 30 ሰናይ ስሚዒት ሰናይ ፍረ ክንፈርየሉ ብመንፈስ ዓቢና ድማ ናብ ሰማይ ክንጥምተሉ ስኻ ሕግዘና ውደቶ ሳይናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይትእትወና
መንግስትን ሓይልን ክብርን ንዘላለም ናትካ እሞ አሜን። ኦ እግዝእትየ ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ እንስብርት ረቕርስኹም ብሩኽ እዩ ኦ ምልእቲ ጸጋ እግዚኣብሔር ኦ ፍስይ ደስ ይበልኪ ሓጢኣትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነዋ ወንጌለ መንግስት ወጽድቆ ዘዓወፈኒ አወፈይኩከ እሁየ ዲያቆን መንግስተ ሰማያት ቀሪባ ኣላ እሞ ተነስሑን እመኑ። ዝ ቃል ዘእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ለክብረ መንግስቱ ይደሉ ስብሐት ለዓለመ ዓለም። ወንጌል ዮሐንስ ምዕራፍ 2 ካብ ፍቕዲ 12 ክሳብ ፍጻሜ። ድሕሪዚ ንሱን ምስ ኣዲኡን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረዱ። ኣብኡ እውን ሒደት መዓልቲ ጸንሑ። ፋስጋ ኣይሁድ ከዓ ቀሪቡ ነበረ። ኢየሱስ እውን ናብ ኢየሩሳሌም ደየበ። ኣብ ቤት መቕደስ ከዓ አብዑርን ኣባግዕን አራግብን ዝሸጡ ሸረፍቲ ተቐሚጦምን ረኸበ። ካብ ገመድ መግረፊ ገይሩ ከዓ ምስተን ኣባጊዕን አብዑርን ንኹሎም ካብ ቤት መቕደስ ኣውፅኦም። ንወርቅቶም ሸረፍቲ እውን ፋሕ ኣበሎ። ንሰደቆኦም ከዓ ደንከሎ። ነቶም ሸየጥቲ አራግብ ድማ እዚ ካብዚ ኣልዕልዎ ንቤት ኣቦይ ቤት ዕዳጋ ኣይትግበርዎ በሎም። ደቀ መዛሙርቱ ከዓ ቅንኣት ቤትካ በልዓኒ ጽሑፍ ከም ዘሎ ዘከሩ። ሽዑ ኣይሁድ እዚ ክትገብር ካብ ኮንካ እንታይ ትእምርትኸ ከተርእየና ኢኻ ኢሎም መለሱሉ። ኢየሱስ ድማ ነዛ ቤት መቕደስ እዚኣ ፍርስዋ ኣነ ካብ 3 መዓልቲ ከልዕላ እየ ኢሉ መለሰሎም። እቶም ኣይሁድ ከዓ እዛ ቤት መቕደስ እዚኣስ ብ46 ዓመት እያ እተሃንጸት ንስኻ ዶ ብ3 መዓልቲ ከተልዕላ ኢኻ በልዎ። ንሱ ግና ብዛዕባ መቕደስ ስጉ እዩ ዝተዛረበ። ስለዚ ከዓ ካብ ሙታን ምስ ተንስአ ደቀ መዛሙርቱ እዚ ከም ዝበሎም ዘከሩ። በቲ ጽሑፍን በቲ ኢየሱስ ዝበሎ ቃልን ድማ ኣመኑ። ነቲ ኢየሱስ በዓል ፋሲካ ኣብ ኢየሩሳሌም ከሎ ዝገበሮ ተኣምራት ምስ ረኣዩ ብዙሓት ሰባት ብስሙ ኣመኑ። ኢየሱስ ግና ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድልዮን። ንኹሎም ይፈልጦም ነበረ እሞ ኣይኣመኖምን። ብወዲ ዝኣምን ናይ ዘለኣለም ህይወት ሃላቶ። ክርስቲያንም
ኦ እግዚአብሔር አምላኽና ብዘይቲ ምርመር ሰብ ብምፍቃርካ ንሓደ ወድኻ ዝጠፍአ በጊዕ ናብኻ ክመልስ ናብ ዓለም ሰደድካዮ መምህርና ናብዚ መፍርህ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናብኻ ንልምን ኣሎና ብምሕረትካ እምበር ብጽድቅና ንምክሕ ኣይኮናን ኦ ነዛ ባህርና ዝፈተኻያ መፍቀሪ ሰብ ደጊምና ክብርራይኻ ንልምን ደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ንዓና ንኣገልገልትኻን ኩሉ ህዝብኻን ንመፍረድ ኣይኹነና ንምድሓንና ንምድምሳስ በደልናን ብንዛልነት ዝሰራሕናዮ መሰስረይን ዝተዳለወ ይኹን ኣብን ወልድን መንፈስ ቅዱስን ንስምካ ክብርን ምስጋናን ይኹን ሎምን ኩሉ ሰዓን ዘላለም ዓለም መንስኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ ሕጂኻ ኩሉ ንዝሓዝካ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርራይኻን ልምንደልና ኣሎና ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያንካ ዘክር ጸልዩ በእንተ ሰላመ ቤተ ክርስቲያንህ አሐቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ላይሶ ለጸሎት እግዚኦ ለኩል ከሙ ደጊምና ኩሉን ዝሓዘ እግዚአብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምንቲ ርእሰ ሊቃነ ጳጳስና ኣባ አንጦንዮስ ናይ ነፍሲ ዕረፍቲ ከቦም ንልምና ኣለና ንስመተ ክህነት ካብ እተኣመኖ ክሳዕ ዝፍፅም ንብዙሕ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ በእንተ ብፁዕ እንተ ቅዱስ አባ ዮስ ፓትርያርክ ከመያ አይርፍ እግዚእ ነፍሶ በሰላም ወይ ሲምለነ የንትየሁ ኖላዌር ዋቃቤ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዓን ሊቀ ጳጳሳትን አባ መቃርዮስ ወአባ ሲኖዳ ወኩሎም ቀሳውስት ወዲያቆናት ርቱዓነ ሃይማኖት ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ
حجها كل نزحز እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ንልምን አሎና ኦ መፍቀር ሰብ ካብረራይኻን ልምን እንደልን አሎና ኦ ጎይታን ማሕበርና ዘክርሞ ባርኮም ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ بزي مقراصن بزي مخلكالن قدسنتن فقادك خغبرو ناتكا خونو صغخ حبوم بيت ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ባሮትካ ኸባና እንደሓር ንዝመጽን ንዘላለም ሰናይ መዋልሃ ኦ ጎይታ አምላኸይ ተንስሞ ጸላትኻ ይበተኑ ብሩኽን ቅዱስን ስምካ ጸሉ ሁሎም ካብ ቅድሚ ገጽካ ይርሓቑ ህዝብኻ ግና ብኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ተእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ንዘለኣለመ ዓለም ንበል ኩልነ በጥበበ እግዚአብሔር ጸሎተ ሃይማኖት አሜን ባዱ አምላክ ከባሪ ሁሉ አምላክና አቦ ጎይታና ተቀዲምና ከም ተናገርና ንህላዊ ምክንያት ስለዘይብሉ ብኩሉ ዘመናት ጀመርታ ፍልሳና የብሉሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውስኾን እውን ዘለዓለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩለን ኣብ ልዕሊኡ ኩሉ ፍጥረት ስልጣን ዘለዎ እዩ ኣቦን ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳዕረዋይ ዘመን ሰብ ክኸውን ዝፈቐደ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ናይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ ብስጋ መከራ መስቀል ተቐበለ ብሳልሳይ መዓልቲ ካብ ሙታን ተፈሊተንሰ ናብ ዝለኣኹ ኣቦ ናብ ሰማይ ኣታረገ ኣብ ኣብ ዝተረፀ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ የለና እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ እውን የብሉ ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕና ዝመውስቦ ንጹህ ከም ዝኾነ ምውላድ እውን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክበዝሑ ኢሉ ፈጢርዎም እዩ
بار أفزازكان سقا زيت موتن زيت بسبس النفسي كم زلاتنا نستوعب نحنا أسبعنا بقصاد يومو نوتهم نزلوتو كلو قبرامن كلو مفلاومن حق مفراسومن نسيب كمون تركانن حران زتنسوت سيموتان نامن كلو حكم قبروز بديرلو معزي فردي نزلو نامن دقيبنا ክርስቶስ ምዃኑ ከተወፀስ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ እግዚኣብሔር ዘተዓረኸ እዩ እምበር ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና ኩሎም ህዝቢ ንዕኡ ተስፋ ዝፅበይዎ ካብ ይሁዳ ካብ ሱርሽተይ ወልደ ኢየሱስ ክርስቶስ ስልጣኑ ናይ ባሕርዩ እዩ ንኡን ውዳሴን ማህሌትን ሎምን ኩሉ ሰዓት ዘላለም ዓለም ኣሜን ኢየሱስ ክርስቶስ ዝተሰረጸ እንዲወዳ እንስወይ የይዘራው ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቀበል ሰይጣንን ሰራዊቱን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጸኻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጐይታና ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ኦ ጐይታ ኣምላኸይ ግበር ስርዓትን ወሃብ ሰላምን ፍቕርን ክፉእ ሕልና ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ ካብ ሰማያት ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ ምስጋናን ዘለኣለም ዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ እግዚኦ ሰላም ለኩልክሙ እግዚአብሔር አብይ ዘላለም ዘላኮ ለሰብ እንበለ ሙስናም
እግዚአብሔር ናይ ዘለዓለም ዓብይ እግዚአብሔር ንሰብ ብዘይ ጥፍኣት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተወ ሞት ብምምሳህ ሕያው ወድኻ ብጎይታናን መድሓኒትናን ኢየሱስ ክርስቶስ ዘጥፍኣኻ ካብ ሰማያት ዝተረኸበ ሰላምካ ንኹላ ምድሪ መላእካ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ባዘመስግኑኻ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩልና ስምረትካ መላክ ካብ ኩሉ ርክሰትን ዕብዳንን አንጻሕና ካብ ኩሉ ቂምን ቅናትን ካብ ኩሉ ሕሱም ምግባርን ሞትካ ብተምጽእ ምዝካር እከይን አንጻሕና ንኩልና እውን ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ታምዎ በበይናቲክሙ በአምሃ ቅድሳት ይቅረበሉልና ምስኮራብትና ይቅረታ ሰላምታ ንላወጥ ብዘይ ፍርዲ ካብኡ በትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና በኢየሱስ ክርስቶስ ምስኡንስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ናይ ጎይታና መድሓኒናን ኢየሱስ ክርስቶስ ካብ ሙታን ምስ ተንስአ ናብ ሰማያት ቅድሚ ምዕራጉ ካብ መጽሓፍ ኪዳን ንሃዋርያ ዝነገሮም እዚ እዩ ፍቅሩን ምሕረቱን ምስ ሊቃነ ጳጳስና አባ አንጦኒዮስ ነፍሱ ይዕርብ ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብረድኤትን ሰላምን ይሓሉ ንዘለዓለም ዓለም በሰማይ ያሉ ልብክሙ ያሉ በሰማይ ልብነ በስምከ አጽናነ ወረስየ ድዋነ ኢየሱስ ክርስቶስ አምላክ እግዚእ አምላክነ ወለመቦ
ዘተአየሰ ምስለ ቢጹ ይድግሎቱ ምስብጻዩ ዝተሳለ እንተሎ ይሕደገሉ አምላክና ከምሕረትካ እምበር ዘመደልና ይኹን ብልቡ ጥርጥር ዝሓሰበ እንተሎ ይእመን አምላክና ከምሕረትካ እምበር ዘመደልና ይኹን ናይ ሕሊና ነውሪ ዘለዎ እንተሎ ኣይቕረብ አምላክና ከምሕረትካ እምበር ዘመደልና ይኹን ኣብ ሓጢአት ዝወደቐ እንተሎ ዘይርሳዕ እዩ እሞ ኣይረስእ አምላክና ከምሕረትካ እምበር ዘመደልና ይኹን ድውይ ሕልና ዝኾነ ሰብ እንተሎ ኣይቕረብ አምላክና ከምሕረትካ እምበር ዘመደልና ይኹን ዝተማራስሐ ንጹህ ዘይኮነ እንተሎ ይወገድ አምላክና ከምሕረትካ እምበር ዘመደልና ይኹን ካብ ትእዛዝ ኢየሱስ ዝተፈልየ እንተሎ ይከልከል አምላክና ከምሕረትካ እምበር ዘመደልና ይኹን ንነቢያት ዘቃልል እንተሎ ካብ መዓት ወልድ ዋህድ ርእሱ የርሕቕ ነፍሱ እውን የድሕን መስቀል ኣይግፋዕ ኣይንዓ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያን ምስ ዝሕሉ ቅዱሳን መላእኽትን ዝርየና ብርሃን ኣብ ስለ ዘሎ ነፍስኹም ተመልከቱ ሰብነትኩም አንጽሁ በደል ብጸትኩም ኣይዘክሩ ሓደ እኳ ምስ ብጻዩ ብቂም ከይህሉ ኣስተውዕሉ እግዚአብሔር ይርእዩ ልቦናኹም አልዕሉ ናብ መድኃኒት ሕይወት ንቕረብ ንዓና ዝተዋሃበ ጸጋ ኸዓ ብጥበብ እግዚአብሔር ንቀበል እግዚአብሔር ምስለ ኩል ምስለ አኩትዎ ለአምላክነ አልሉ አልባቢክሙ ቅዱስ በቅዱሳን ቅዱስ በቅዱሳን ቅዱስ በቅዱሳን ቅዱስ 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 እግዚአብሔር ቅዱስ
እግዚአብሔር አምላክ አማልክት ዛሎ قداسينا قداسي ملاك كم تقبلنا مسوعات قداموت كم سمر كاسمر لنا بسمايات تنبر ربنا سمكاي قدس من سخاتنا قدام تام سمايكم دمام بريخون نعلت جرانا لمهبنا نانزبنا بدلنا نمسانا لقلنا بفارنا نمبر فتنا يتحونا من قسطن حيلن كبر نزل عالمنا تكاي مامين عوزت يا مريم بناي قدس قبريل ملا سلامتا سلام لك الله بحلنا خدن قليقي بسقا خون دنقليقي ياد إجابير تباد بيتا سراوي سلام لك الله نسخي كاب أنس برقليقي فرقر زبون برقي وقوم التسقى زيابير مساقي وقوف التدس والكي حياتنا سريتنا نفت ونقي يسوس من تنا محرسلم لله آمين ناكوتك أملاك قدوس فسامي نفسنا وهابي هيواتنا زي ما آسن مزقب أبوه لوعد والدكم لوعد والدكم مدينة زي زين وزياك فقعد اسم فقدك كمن دهان بك وقدوس أملاخنا نمسكنا كلنا نفسنا في السمت تقبر وهابي وزيت تتفه مزقب أبو نحاد ودخا بأخا خندحن سلز فقد كانت كفقاد زنتو مدحنا أيو أوغويتا لبنا يمسقنا كان أب حيلو نسخيخا نهزاب سأقحك أنيا عمرو نسحوتات التلب من نفسي ترحن عبيت تحوتات إن نبرلو هاقرنا مركوز أركان نسخيخان سسدو تسفهم نزهوخو مدحانيوم ببرهام مهديوم برهان فصومان ودي ياو أملاك كابت مستوهبة زي حدك سقا برهالنا تخلتن صنعاتن امنتن طببن زي كنن حيلا ايمانوتن زي لوت تزفان هابنا نتحسبنتنا ناي منفس امرها بوغويتا نحنا باروتكام كل جزي بقنعنا نصهان كنكون كل حزب ونعخا يمسكن الله وقدوس رساليكان باباسات أبا أنطونيوس وبصولك باسنا أبا مكاريوس انزيا كتوك بسلطهم وبسلطهم استيفانوس قدام يزمايد
ዘካርያስ ካህን ወዮሐንስ መጥምቅ ወምንቲ ኩሎም በሃይማኖት ጸኒዖም ዝዓረፉ ቅዱሳንን ሰማዕታትን ምንቲ አርባዕተ ወንጌላውያን ማቴዎስን ማርቆስን ሉቃስን ዮሐንስን ምንቲ ማርያም ወላዲተ አምላክ ምንቲ ስሞን ጴጥሮስ እንድርያስን ያዕቆብን ዮሐንስን ፊልጶስን በርተሌሜዎስን ቶማስን ማቴዎስን ታዴዎስን ናትናኤልን ምንቲ ወዲ እልፍዮስ ያዕቆብን ማትያስን ምንቲ 12 ሐዋርያትን ምንቲ ሓወይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን ምንቲ ጳውሎስን ጢሞቴዎስን ምንቲ ሲላስን በርናባስን ምንቲ ቲቶን ፊሊሞናን ቀለሚንጦስን 72 አርድእትን ምንቲ 500 ፍጾትን ምንቲ 318 ቁኑዓት እምነት ሊቃውንትን ናይ ኩሎም ጸሎት ይብጽሐና ንዓናዊን ምሳቶም ብጽሐና ልዕሊ ኩሉ ንዝኾነት ናይ ሐዋርያት ቤተ ክርስቲያን ዘክር ብሰላማን ብክርስቶስ ዝተገብረ ክቡር ደምን ብሓቂ ትነግር መንገዲ ወንጌል ዘቃንዑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ይኸውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትናን ኣዴታትናን ኣሕዋትናን ኣሓትናን ብቁኑ መገዲ ምርሓዮሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሩ ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልብጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሶ ከበብሶም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቁና ሃይማኖት ኮይኖም ዝሞቱን ዝዓረፉን ንብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህትን መጋረጃ ብመጻሕፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለው ኩሎም ራሕራሓሎም ኣብ ቅድመ ፍርህን መደንገጽን መንበርካ ምጽዋትን ዘቕረቡልካ ተቐበለሎም ንተጨነቐት ሰብነት ኩሉ ዓጉስ ብጽኑ መዓሰትን ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእትን ተታሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን ርስኻውን ባርኽ ንዘለኣለም ሓልዎምን ኣዕብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጎይታ እወን ንዓኻ ነመስግን ንዓኻ ንባርኽ ኩሉ ሰዓት እውን ንልምነካ ኦ ጎይታ ኣቦልኡላን ንመዛግብቲ ብርሃን እትነግስ ኣብ ሰማያት ንኢየሩሳሌም ጠምታ ብስልጣናት ጎይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብብርሃናት ተልብስ ሓጎስን ደስታን ዝኾንካ ንጉስ ነገስታት ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ
ሓደ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ ለትነብሮ ተንስ በቃል ኪዳን ብኡ ሰሚርካ ኩሉ ብኡ ገበርካ ናብ ምብራቕ ተመልከቱ ናብ ማህፀን ድንግል ሰደድካዮ ኣብ ከርሲ ተጸንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ እስተውዕል ፍቓድካ ክፍጽም ህዝቢ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ ኣውስ ኣዳው ንመከራ መስቀል ዘርገሐ ብኡ ንዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ بفقادو نحمام زتوهبن حمومات كدحن سنكلكل نزبولو خصنعنيون زتقرفو ركب نموتات كتنس نموت كسعر نماسرت سيطان كبتخ مكرا مسكال تقبلا فقاد أبوه خفصم نسيول كرجس ناي هيوت أفدقيتات كخفتيو نسعد كان كبر سرعات كتكل نسألمات كرحق نهصانات كعبي نتنسايون كجهديو بتانعو زحزولا ليتتيا ቀሳውስት ሳህብስተ በእደዊሁ ቅዱሳት ወብፁዓት إلا إن بلا نور نامن كم أزلو
مسجن بارخ قرسو عندك مزامرتو زحبس زي نحدقت حاتيات من تاخاتكم زقرس سقايو انكو بلعو لهبون آمين نعم نزغت قبرو خلهم من مذكر تاي قبرو كم اوان تسوا ويني حاويسكا أمسجينكا قديسكا ونهبكا يوم بحقي قويتا حجون موت كانت نسايخنا ذكرنا نمسقنا كالونا معلم زنبركا مدحنا أملاخ نعخا نبينخا إنا مسجنا نزحب السزن نزصوا إزن نقرب الكالونا أبكد ميخا نقوم نعخا نقلقل نسخا عزيز كان يخمو سلزي نحنا باروتكا وقويتانا مسجنا كالونا او قويتا نبز حبس السزن نبز صوا إزن منفس قدسن حيلن كسدلنا نلمنا كالونا ناي قويتانان مدحانينان يسوس كريستوس سقون دمون كقبرون زل عالم عالم كم بحدش وانزل عالم سلاسين زخونكا او قويتا ابو يسوس كريستوس نعخذ مسغانا زين اقرب الكالونا او كل فترتن نفسن زرع دلكا قويتا زهيا بزين عخا يقبا نقدس الناخا مبلع مسنا يكون زقربنا الكامون مفراردن نسألائي مسا ملاقتن نتفقاتنا يكوننا نسقانا فوسي نمنفسنا ونمتسنا نعي يخنلنا وقويتانا ناملخنا من تعبي سمكايل كام كابزي اسمرك كحلنا خنرحق حيلها بنا وقويتا أباريا مابزلا مقدسكا وشت مقارجا بسمكان سصحفنا نعنا كل مخرب موت كابانا كرحق هبنا موت يسمع مو يدنقز
ቃላያት ይሰንጠቅ ጸላውን ይረገጽ ናይ ጥፋት መንፈስ ይርዓድ ከይሲ የልግዝ ዘይምእማን ይርሓቕ ዓላዊ ይመንደብ መዓት ይህደም ቅንኣት ኣይርባሕ ደፋር ይገሰጽ ፈተውቲ ወርቂ ይጥፉ ድኻም ይጥፋ ሓባል ጻሕ ይበል ናይ ሕንዚ ባህርያት ዘለዎ ኩሉ ይበተን ኦ ጎይታ ኣዒንቲ ልብና ንዓኻ ክሪያ ምስጋናኻ ቅዱሳን ክእዘዛኻን ዕድለን ንስኻ በይንኻ ኢኻ እሞ ክዝክረኻ መንፈሳዊ ብርሃንኻ ኩሉ ዝግዛእካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽናዓሎም ኣብ ናይ ምድሓን ጸጋን ዘለዉ ሓሉ ብሓይሊ ልሳን ንዘመስጉንኻ ንዝተምሃርዎ ሃይማኖት ኣቕንዕ ኩሉ ጊዜ ፍቓድካ ንዝገብሩ ኣድሕን ንመበለት ርዳን ዘኽታማት ተቐበል ኣብ ሃይማኖት ንዝሞቱ ኣዕርፍ ኦ ጎይታ ንዓና እውን ምስ ኩሎም ቅዱሳንካ ክፍልሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና በኩሉ ልብ ናስተብክዎ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ህዝብኻ ብቕንዕና ብንጽህና ንሓሉ ጎይታ ካብ ስጋኻን ደምካን እንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክንመልእ ሃበና ኩሉ ሰዕ ንዓኻ ኸነመስግንን ወድኻን ፍቑርካን ኢየሱስ ክርስቶስ ምስ መንፈስ ቅዱስ ንዘለዓለም ዓለም ኣሜን ሃበነ ንይበር በዘዚአከ ወፈውሰነ በዝንቱ ጵርስፎራ ከመብከንየው ለኩሉ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ስሙ ወብሩክ ዘይመጽእ በስመ እግዚአብሔር ወይትባረክ
لا يكون لا يكون መንፈስ ቅዱስ ላዕሌነ ለኩልክሙ ኩሉ ዝሓዘ እግዚአብሔር አቦ ጎይታናን አምላኽና መድሓኒናን ኢየሱስ ክርስቶስ ንልምነሉና ኣብ ኪሩቤል እትነብር ኣብ ልዑላን መላእኽቲ ተዓርፍ ኣምላኸይ ይግዛእልካ ኣለኹ ኣብ ብርሃን ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እተዕርፎ ዝተሰወረ ምስጢር ኣብ መስቀልካ ዝገለጽካ ንስኻ ኢኻ ከመኻ መሓርን ቅዱስን መን ኣሎ ብግሩህ ልቢ ንዝግዝኡልካ ጥዑም መኣዛውን ንዘቕርቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን አምላኽና መድኃኒናን ኢየሱስ ክርስቶስ ኩሉ ዝሓዝካ እግዚአብሔር አምላኽና ኢኻ كماهو بمدر سيسايا زلالة علينا يا عزتنا وقيقايا كأننا እግዚአብሔር አምላኽናን ልምነካን ንማልደካን ኣሎና ከምቲ ብጉሩህ ልቢ ንዘገልገሉኻ ጥዑም መኣዛን ዘቕርቡልካ ሃዋርያት ስልጣን ዝሃብካዮም ናትካ ስልጣን ካባና ኣይተርሕቕ ምእንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓን ዘለዓለም ዓለም ሰራዊት መላእክቲሁ
ይቃወሙ ቅድሜው ለመድኃኔ ወይኬልልዎ ለመድኃኔዓለም ሥጋው ወደሙ ለመድኃኔዓለም መኳንንት ለትቀውሙአት ርእሰክሙ ኣብ ኪሩቤልን ሱራፌልን እትነብር እግዚአብሔር አምላኽና ንህዝብኻ ርስትኻን ብዓይኒ ምሕረትካ ትምልከት ንሰቡትና ንስምባሮትካ ንደቆምን ባርኽ ብንጹሕ ሕልና ኮይኖም ካብ ስጋኻን ደምካን ንዝቕበሉ ንድሕነትን ንሕድገት ሓጢኣትን ክኾኖም ዓድሎም ካብ መንፈስ ቅዱስ ንዝርከብ ሓድነት ክኾኖም ንሕድገት ንድሕነት ስጋን ነብስን ኣብ ሰማይ ንዘሎ መንግስትን ርስትን መጎስን ብፍቓድን ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓትካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርሳኻ ውሲኣ ንቤተ ክርስቲያን ካንጻየ ናይ ሰላፍ ደገታት ከጥፍእ እዋን ከናውፅዋና ኣይኽእሉን እዮም መፍትሕ መንግስተ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰብኡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብዓይ ብቓል ባርያኻውን ብፍልጠትን ብዘይፍልጠትን ተበደሎ ጎይታና ዘማገልገልትኻ ኣቦታተይና ኣዴታተይና ኣሕዋተይና ሓተይና ፅኒዕኻ ሃልዎም እንተማሕፀነምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ብቓል ባርያኻውን ተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ሞት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ በእንዛረቦን በእንሰርሖን በእንሓስበን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጎይታ ተፈታሕና ናፃ ዝወፃና እንግበረና ንኹሉ ህዝብኻ ንፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ ንፍትሓኒ ኦ ጎይታ ኣኢርፍ ነብሲ ኣቡነ እንጦንያስ ኦ ጎይታ ንብፃን ጳጳሳትና በመቃርየስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኹሎም መራሕትን ሰበስልጣን ብጽድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን
رداءን ጠዋርን ዘይብለን ተኽታማትን ሰብኡትን አንስን አረጋውትን ህፃናትን አብዛ ቅዱስ ቤተ ክርስቲያንካ ቆይመም ንዘለዉ ህዝብኻን ኩሎም ዘክር ብእነት ክርስቶስ አጽናዓዮም አጎይታ ብቁናዕ ሃይማኖት ጸኒዖም ንዝመቱ ቦታትና ናድየታትና ናሕዋትና ናሓትናን ዘክሮም ነፍሶምን ምስ አብርሃምን ይስሐቅን ያዕቆብን አንብር አጎይታ አኢረፍ ነፍሳታ አግብርቲከ ወአይማቲከ ኩሎም ክርስቶሳውያን ነፍሲ ኩሎም ሰማዕታት ኤርትራ ዓረፍን ዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ከዓትን ለወጣ ሃይማኖቶምን ምስ አረማውያንን ካብ ምጽንባር አድሕነና አጎይታ ጥበብን ሓይልን ልብን ምስውዓልን አእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጺምና ከም እንርሕቕ ግበረና ኦጎይታ ፍቓድካን ድሌትካን ኩሉ ሰዓ ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መጽሓፈ ሕይወት ጽሓፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓ ንዘለዓለም ዓለም ንጽር ቅድሳት ለቅዱሳን መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ እግዚኦ መሐረነ ክርስቶስ መሐረነ ክርስቶስ
مهرنا كريستوس እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ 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 ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕቤት ለውሃትካ የቕረበለሎም ካብ ኩሉ እኩይ ከኣሰውሮምን ሓልዎምን ዝቐደመ ኣበሶም ብሰላም የቕረየልካ ንነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ምሕረቱን ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን።
ተንስኡ ለጸሎት እዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስሬት ሓጢኣትን ዝወሃብ እዩ እዚ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስሬት ሓጢኣትን ዝወሃብ እዩ ኣኣምን እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣምን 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 ሳብ ዳሕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማይቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣምን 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 እመን እውን መለኮቱ ካብ ትስቢቱ ኮቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ ምስ ለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘለኣለመ ዓለም ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ሞይቱ እሞ በዚ ኩሉ ኣናዕስየለይ ንጹህ ደም ወድኻ ምንታይ ይጠርዓሎ እዚ ዳዘርብ ሓጢኣት ዝሰስሪኹ ምንቲ ደሞ ተቐበለለይ ከመይ ፍቁር ወድኻ ምንቲ ኸስምረካ ኩናትን ሽግርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ መንቱ ወጊን እዩ እሞ ኦ ጎይታ ንሱ ስንወከሳስ ስለ ዝኾነ ምሕረትካ ሃበኒ ምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይን ምስሓት ካብ ዘይጸግብ ዘየቋርጽ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይን ባርያኻ ቁስል ነፍሰይን ስጋይን አንክጸለይ ስደሓንኩን ኦ ጎይታ ኢየሱስ ክርስቶስ ብሓጢኣታት ተተትዐ ሰብነተይ ክሓድር ዝግባአና ኣይኮንኩን ኣነ ኣወዲዕካ እየ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን ሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳኻን ኦ ጎይታ ካብ ኩሉ በደልን መርገብን ካብ ኩሉ ርኽሰትን ከተንጻኒ ልምነካን መጸነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ዳ ይቕረ በለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ኣብኒ ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ሳብ ንዘለዓለመ ዓለም ይፍቲ
آمين آمين آمين. بسم آب وولد ومنفس قدوس أحد أملاك آمين. ሃይማኖተ አበው ዘስንትዮ ምዕራፍ 110 ካብ ፍቕዲ 33 ከም ብሓድሽ ከምዚ ዝብል ሳልሳይ ምሳሌ ኣምፅእ ማይ ኣብ ዕትሮ እንተተመልአ ማይ ኣብ ኡዶ ስለ ዝመልኦ ክልተ ዕትሮ ዶ ይበሃል እዩ ኮቶ ኣይበሃልን። እነሆ አርስጣጣልዮስ መስተውዓሊ እስክንድሮስን አፍሮዶ ክሲ ልቢ ብግብሪ ፈላጥ እንተኾነ ንሱ ልቢ ዘመንጭዎ እዩ ብምባል አረድኦ። ስለዚ ድማ ብምስትውዓል ርዱእ ነገር ገለጸ። ንኩሎም እቶም እግዚአብሔር ዘጽሓፎም መጽሓፍቲ ዘንብብ ኣብ መዝገብ ልቦኦም ዝተሓለወ ምስጢራት ዝርኢ እዝግትና ማርያም ወላዲተ ሰብ እያ ክብል ኣብ ክንዲዚ ፈላጥ ፈጣሪ ንፍጡር ክሰግዶ ኣይግብኦን እዩ። ንሱ እግዚአብሔር ወይ ፈጣሪ ብዘይ ህኡ ምስኡ ካልእ ሓደ እኳ የልቦን። እንተ ዘይኮይኑ ነይሩስ ሃዋርያ ጳውሎስ ካብ ተራ ሰብ ኣይምተሸምኩን ወይ ብዛዕባ ተራ ሰብ እውን ኣይምመሃርኩን። እንታይ ደኣ ካብ ኢየሱስ ክርስቶስ ካብ እግዚአብሔር ኣብ እየ ዝተሸምኩ እናበለ ኣይምጽሓፈን ነይሩ። ብድሕሪኡ ኣብ ካልእ ዓንቀጽ ካብቲ ዝምህረሉ ዝነበረ ዘመን ክምስክረሉ ከሎ ነቲ ኣነ ሃዋርያን ሰባኽን ዝኾንኩ እየ እዚ እዩ በለ። ብስም ምውታት ዘተንስእ ተኣምራትን መንክራትን ዝገበረ ብዘመኑ ብዘይ ኢየሱስ ክርስቶስ ንኻልእ ዝመስከረሉ የልቦን። እዚ ሃዋርያ እዚ ኮቶ ንተራ ሰብ ሃዋርያ ብዘይ ነቲ ብስሙ ምውታት ዘሰንስኦ ኣደነቕቲ ተኣምራትን መንክራትን ዝገበረ ንኻልእ ኣይኮነን ክርስቶስ ሰብ ጥራይ እንተ ዝኸውን ከዓ እዚ ሃዋርያ እዚ ኩሉ ፍጡር ይሰግደሉ ፈጣሪ ከም ዝኾነ ድማ ኣማልኽነቱ ይእመኑ ኣይምበለን። ኣብ ክንዲ እግዚአብሔር ምስጋር እቶም ንሰብ ዝሰግዱ ሰባት እቲ ሕሩይ ኣቕሓ ሃዋርያ ጳውሎስ ንፈጣሪ ምስጋና ሓዲጎም ንፍጡር ሰገዱ ብምባል ዝዘልፍዎ ኮቶ ከምቲ ቃል ክቡራት ክልተ ነቢያት እምነቱ ሓደ ተራ ሰብ ዝገብር ወይ ልኡ ብምባል ፍዳ ክኸቦም ዝበሎም እዩ ዝብሎም። እዝግትነ ማርያም ንጽሕቲ ድንግል ማርያም ብስጋ ወላዲት ኣምላኽ ከም ዝኾነት ባዕሉ ኢየሱስ ክርስቶስ ከም ዝተባሃለ ሓደ ህላዌ ሓደ ኣካል ሓደ ገጽ ምዃኑ ዘይኣምንን ዘይእመንን ኩሉ ከምቲ ኣቐዲምና ብግዜ ዝበልናዮ ውጉዝ ይኹን። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ይወርድ መንፈስ ቅዱስ በላዕለ ህብስቱ ወወይኑ ሰቦ ይብል ካህን ጸጋ መንፈስ ቅዱስ ፈኑ ማእከለ ዛቲ ቅዱስ ቤተ ክርስቲያን ይወልጦሙ በክስበት አባላተ ክርስቶስ ይኩኑ ባይለ ጥበቡ እጹብ ወመንክር ጭኑ። ሰላም ለክሙ ጻድቃን ወሰማዕት ለዓረፍኩም በሃይማኖት በኩሉ ሰዓት ሰላም ለክሙ
ጻድቃነ ዛቲ ዕለት ኩልክሙ እድዋ አንስት በበአስማቲ በእንተ ማርያም በማይጸን ለክርስቶስ በስጋው ኩነኔከ ሃባ ለሃገር ጽድቀ ከኔ ለወልደ ሃገር ጽራት ናይተ ገሪ ለቅድስ ቤተ ክርስቲያን እግዚኦ መሐረነ መሐረነ ክርስቶስ አሊለነ ማርያም ምሕረተ ወልድኪ ሳይሎ ይለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሮ ለቅድስት ፈቃደ መንግሥተከ ስምከ በላልየነ ለአንተ Ah,
ስጋሁ ለዝነ ፎት ወስቡህ ወለከ ለዓለማ እስመ ኃያል ፎት ወስቡህ ወለከ ስብሐት ለዓለማ ኃያል ፎት ወስቡህ ወለከ ስብሐት ለዓለማ እስመ ኃያል አንተ ወለከ ስብሐት ለዓለማ ኃያል ወለከ ስብሐት ኃያል ፎት ወስብ ወለከ ኃያል አንተ ወለከ ኃያል አንተ ወለከ ኃያል አንተ በስመ አብ ወለከ ስብሐት ለዓለም ዓለም ኃያል ፎት ወለከ ስብሐት ለዓለመ ዓለም ኃያል ፎት ወስቡህ ወለከ ስብሐት ለዓለመ ዓለም ኃያል ፎት ወስቡህ ወለከ ስብሐት ለዓለመ ኃያል ፎት ወስቡህ ወለከ ስብሐት ለዓለመ ዓለም ኃያል ፎት ወስቡህ ወለከ ስብሐት ለዓለመ ዓለም ኃያል ፎት ወስቡህ ወለከ ስብሐት ለዓለመ ዓለም ኃያል ፎት ወለከ ስብሐት ለዓለም ዓለም ቅዱስ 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 ስሉስ ይትነገር ሀበነ ከመ ሕይወተ ዘንተ ሥጋ ወደም ዘእንበለ ኩነኔ ሀበነ ግበር ፍሬ በስብሐትከ ወወለከ ዘያከ ፈቃደ በተአምር
سبحان
إكوت وسبوه ولك سبحان العالم اسمها يا إكوت وسبوه سبحان العالم بصفاتك وهي ولك اسمع يا إكوت وسبوه ولك سبحات العالم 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 يا إكوت وسبوه ولك سبحات العالم يا إكوت وسبوه ولك سبحات يا إكوت وسبوه ولك سبحات العالم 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 يا
إيقوت وزب ولك سبحان العالم اسمها يا إيقوت وزب ولك سبحان العالم اسمها يا إيقوت وزب ولك سبحان العالم اسمها يا إيقوت وزب ولك سبحان العالم اسمها يا إيقوت وزب ولك سبحان العالم اسمها يا إيقوت وزب ولك سبحان العالم اسمها يا إيقوت وزب ولك سبحان العالم اسمها يا إيقوت وزب ولك سبحان العالم اسمها يا إيقوت وزب ولك سبحان العالم اسمها يا إيقوت وزب ولك سبحان العالم إيقوت وزب ولك سبحان العالم إيقوت وزب ولك سبحان العالم إيقوت وزب ولك سبحان እግዚአብሔር በቅዱሳኑ ሰብሖ በጽና ኃይሉ ሰብሖ በኪለቱ ሰብሖ በከመ እግዚአብሔር ሰብሖ በቃለ ቀን ሰብሖ በመዝሙሩ በሰንቆ ሰብሖ በከበሮ በትስብእት ሰብሖ በአውታሮ በእንዚራ ሰብሖ በጸናጽል ሰናይ ቃሉ ሰብሖ በጸናጽል ወይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅዱሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦነ ጸንህ እንዘ
نسيبو لእግዚአብሔር አምላክነ ንጉሰይን አምላኸይን ልዕለብለካ ኣለኹ ኩሉ ሰዓት ንዘለዓለም ዓለም አቡነ ዘበሰማያት እምዝጋው ቅዱስ ወእምደሙክ ቡር ለክርስቶስ ኩሉ መዓልቲ ባረኸካ ንስምካውን ምስጋና ቀርብ ንዘለዓለም ዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈ ምስጋና እግዚአብሔር ዛረብ ስጋ ዘለበሰ ሁሉ ንቅዱስ ስሙ የመስግን ንዘለዓለም ዓለም አቡነ ነፍስን ጻድቃን መራሒ ንቅዱሳን መመክሒ ጎይታ ኩሉ ሰዓት ንዓኻ ኸሪያ ኣይዕንታ ኣእምሮ ሃበና ዛናውነትካ ናይ በይንኻ ቃል ክሰምዓ ሃበና ነብስና ካብ ፀገበ ሲር መፍከሪ ሰብ ዝኾንካ ጎይታ ኩሉ ሰዓት ናትካ ዕቤት ከነስተውዕል ንጹህ ልቢ ፍጠረልና ኦ ኣምላኽና ነዛ ነብስና ስመራ ናትካ ስጋን ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቀንን ንጹህ ሕልና ሃበና ጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብሩኽን ምስጉንን እሞ ሎምን ኩሉ ሰዓት ንዘለዓለም ዓለም ምስጋናን ክብርን ንስምካ ይኹን ኣሜን ይእዜኒ ወዘልፈኒ ወለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኣምላኽና ከም ቃልካ ሓጢኣትና ደምሲሱ ኣብ የማንካ ዘቐምጥ ኣስማትና ኣብ መጽሓፍካ መጽሓፍ ሕይወት ዘመዝግብ ግበረልና ከምዚ በዚ ዕለት እዚ ነታ ቤተ መቕደስ ዘጽረኻያ ንስኻትኩም ቤተ መቕደስ ኢኹም ኢልካ እናእኻ እሞ ንኹልና ድማ ብንስሓ ኣጽሪኻ ሓጺብካ እዚ ጾም እዚ ኣምላኽና ኩልና ንቅዱስ ቁርባን እንበቕዓሉ ናይ ብሓቂ መቕደስካ እንኾነሉ ግበረልና ካብ ልምድን ባህልን ወፂና ብእምነትን ብመንፈስን ተመሪሕናን ተመሊእናን ክንጸሞ ኣምላኽና እስኻ ሓግዘና እጾም እዚ ኣብ ህይወትና ለውጥ እንሪእሉ መዓዝ ዝቆረሉ ኣብ ምድርና ኣብ ዓለምና ኣብ ጎራብትና ድማ ሰላምን ህድኣትን ርግኣትን እንሰምዓሉ ግበረልና ኡደተወሳ
ኢናኻ ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ቅዱስ እግዚኣብሔር ኣምላኽና ነቶም ኣብ ሕማም ዘለው ፈውሰልና ብሓዘን ዘለው ጸናንዓልና ተጨኒቖም ዘለው ርኋ ኣርህወሎም ጠምዮም ጸሚኦም ዘለው ንስዓዮም ብስጋብ ነፍሲ ተኣስሩ ተሓዮም ፋሕ ዝበለ ኣክቦም ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና ኣይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንዓና ዝበደሉና በደሎም ከም ዝሓደግናሎም በደልና ናብሰና ገለገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሃይልን ክብርን ዘለዓለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ሰላም ለካ ኣለኹ ስኻበን ስብርት ኢኺ ብሮድስኹም ብሩኽ እዩ ኦም ልጸጋ እግዚኣብሔር ኦ ፍስሕት ደስ ይበልኪ ሓጢኣትና ሓርገና ንኽቡር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን
በስመ አብ ወወልድ መንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ በስም ቅዱስ ሥጋ ብንጹሕ ሕሊና ኣብ ዙርያ መቕደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋሕዶ ድኅነት ሥጋ ነፍስ በዚያ ሁሉ ዓለም መስዋዕት ድኅነትና ክርስቶስ ቃል አምላክ በክብር ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛልካ በሰማይ በምድር እምነትና ንምጽናዕ ባዕልኻ ረዳና መንፈስካ በምልአኽ ባርክ ጉባኤና ወሃቤ ሕይወት ጸጋ ዘጸጋ አሜን ሃሌሉያ አልፋ ኦሜጋ ጾምና ጸሎትና ተቀበለና ዘሕጎሰካ ይኹነና ዘብለካ ይኹነና ዘሕጎሰካ ይኹነና ደስ ዘብለካ ይኹነና ንኽእል ምስዓን ሓይልኻ ሃበና ንኽእል ምስዓን ሓይልኻ ሃበና ሓቢሩ ይመለስ ይውደቕ ጸላኢና ሓቢሩ ይመለስ ይውደቕ ጸላኢና ሓቢሩ ይመለስ ይውደቕ ጸላኢና ሓቢሩ ይመለስ ይውደቕ ጸላኢና ጾምና ጸሎትና ተቐበለና ጾምና ጸሎትና ተቐበለና ዘሕጎሰካ ይኹነና ደስ ዘብለካ ይኹነና ዘሕጎሰካ ይኹነና ደስ ዘብለካ ይኹነና ንኽእል ምስዓን ሓይልኻ ሃበና ንኽእል ምስዓን ሓይልኻ ሃበና ሓቢሩ ይመለስ ይውደቕ ጸላኢና ሓቢሩ ይመለስ ይውደቕ ጸላኢና ሓቢሩ ይመለስ ይውደቕ ጸላኢና
حفيرو يملس يودق زلاينا وسلام ونعمك مرحتك وسلام ونعمك بوعم غراب بلدة سنبت
كهيدا Thank you. Come here. سلام كما حاضركم كما لكم እግዚአብሔር አምላክ ከምዚልና በሐንሳብ ክንከውን ስለዝገበረ ነዝኽ ህልወና ኻ ስለዝፈቀደ ብጣዕሚ የመስግን ብዙሕ ምልላይ ዘድልየኒ ኮይኑ ስለዘይስምዓኒ ብቐጥታ ኣብዛኣት የደለኹ ድሕራይካ ኣብ ዝተኻለ መጠን ኣብ በቑሽ ተስፎም ከይሓዞ ከሎ ነዚ ቦታ ሲ ምዞም ሓፀርቲ ተመሳሲለ ቀልጢፈ ነቲ ቦታ ክሕዞም ኣታን እሞ ይቕሬታ ኣብ በቑሽ ተስፎም ከመይ ኣለኹም እግዚአብሔር አምላክ ተመስገነ ይሁን ባር ትማሊ ኣብዚ ጉባኤ ነርና ዳርጋ መብዛሕትኩም ኣይነበርኩምን ክብል እኽእል ምክንያቱ እቲ ጉባኤና ዝነበረ ብዛዕባ ኣብ ሰብ ሓዳር ክህሉ ዝኽእል ምዝርራብ ምልዛብ ከመይ ዓይነት ቃላት ክንጥቀም ንኽእል ድብል ትምህርቲ ነርና ማለት እዩ በጋጣሚ ኮይኑ ግን እቲ ትምህርቲ ንሰማዓቲ ዘይኮነስ ነቶም ተዛረብቲ ጥራሕ ነይሩ ማለት እዩ እቶም ሰማዓቲ ዝተባሃልኩም ክትርከቡ ኣይከኣልኩምን ምክንያቱ ዝኣክል ትሰምዖ ነገር ስለ ዝነበረኩም መስለኒ ኣይተረዳእና ንሕና ነቶም ተዛረብቲ ግን ኣዝዩ ኣገዳሲ ስለ ዝነበረ ንሓድሕድና ክንመሃሃር ውዒልና ማለት እዩ ስለዚ እዚ ጀሚርናዮ ዘለና ትምህርታዊ ፕሮግራም ኣብዚ ዘብቅዑን ኣይኮነን እንተወሓደ ኣብ 6 ወርሒ ሓንሳብ ከምኡ እንዳገበርና ቀጻሊ ክንገብሮ ድብል መደባት ኣለና እሞ እግረ መንገደይ ከዘኻኽረኩም ደሊ እቲ ትምህርቲ ግን ኣዝዩ ጠቓምን ኣገዳስን ምዃኑ ክሕብር ደሊ ድሕሪ ቀትሪ ከዓ ብፍላይ ምስ መንእሰያት ምዞም ወራዙት ሕጂ ናብቲ ናይ ዕብየት ደረጃ ዝበፅሑ እሞ ኣብ ኮሌጅ ወይ ከዓ ካብ ኮሌጅ ሓሊፎም ኣብ ስራሕ ዘለው መንእሰያት ናብ ቃል ኪዳን ንክሰጋገሩ ዘድልዮም ምኽሪ ንምሃብ እውን ካልኣይ መደብ ነርና ኣብኡን ዕውት ዝኾነ መደብ ነይሩ ካብቶም ናይ ዓበይቲ ናታቶም ትዝሓሸ ኮይኑ ረኺብናዮ ነርና ማለት እዩ ናታቶም እውን እዚ ፕሮግራም እዚ ቀጻሊ ክንገብሮ መደብ ኣለና ብፀሎትኩም ክድግፉና ንስኻትኩም ከዓ ተጠቀምቲ ንክትኮኑ ነቲ ተዋሂቡ ደሎ ዕድል ክትጥቀሙሉ ንባዕልኩም ተጠቂምኩም ከዓ ናብ ካልእ ከተመሓላልፍዎ ለበዋ ስለ ዘለና ለበዋ ቤተ ክርስቲያን እውን እዩ ምክንያቱ ንሕና ደቂ ዝመድሃኒ ዓለም እዚ እንድሕር ተባሂልና ናብራና ህይወትና ኩሉ ንመድሃኒ ዓለም ዘርኢ ክኸውን ክኽእል ኣለዎ ስለዚ ነዚ ንምግባር እግዚኣብሔር ይሓግዘና እቲ ፕሮግራምና ግን ቀጻሊ ከም ዝኾኑ ክኸውን ከም ዘለዎ ከም ዝኸውን እውን ከበስረኩም ይደሊ እቲ ብኣና ወገን ዝግበር ካብቲ ዳዮሲስ ዝመፅእ ስለ ዝኾነ ብኡ ጌርና ክንቅፅሎ ኢና ለዘበን እውን ናይቲ ዝመፅእ ዘሎ ኮንፈረንስ ኣብዚ ስለ ዝግበር ካብቲ ዳዮሲስ በቲ ክፍሊ ትምህርቲ ዝዳሎ ዘሎ ትምህርታዊ መደባት እውን ኣሎ ኣብዚ ግን እግረ መንገደይ ከመሓላልፈልኩም ዝደሊ እውን እንታይ እዩ ኣብቲ ዝግበር ኮንፈረንስ ክንገር ትደልይዎ ወይ ከዓ ትምህርቲ ክወሃብ ትደልይዎ ነገር እንተልዩ ከዓ ብእዋኑ ክትሕብሩና ከዓ ከተሓሳስብ ይደሊ ምክንያቱ ሕጂ ናቲ መደባት ነውፆ ዘለና እቲ ክፍሊ ትምህርቲ ምስቲ ሕጂ ብፍላይ ናይ ለዘበን ከዓ ፍሉይ ዝገብሮ ነገር እንታይ እዩ ንሕና ካብ ንጅምሮ መበል 26 ዓመት ኢና ሕጂ ለዘበን ክንገብር ዓመት ዝክሩ ተኾንኩም እቲ ኢዮቤሊ ኢልና ዘኽበርናዮ መበል 25 ዓመት ኣብ ባፈሎ ኒውዮርክ ተገይሩ ነይሩ ለዘበን ከዓ እዚኣ ዓበየት ቤተ ክርስቲያን ስለ ዘላትና እሞ ከዓ ምስቶም ምስ ኣባ ሲኖዳ ዝነበሩ ቤተ ክርስቲያናት እንተሎ ተሓዊስና ውሁድ ዝኾነ ጉባኤ ክንገብር ተሊምና ስለ ዘለና ነዚ ከዓ ከተስተናግር ትኽእል ታዛ ዓበየት ቤተ ክርስቲያን እዚኣ ስለ ዝኾነት ንስኻትኩም ከዓ ተሓባበርቲ ክትኮኑ ኣብኡ ከዓ ክወሃብ ዘድልዮ ነገራት ትደልይዎ ትምህርታዊ መደብ እንተልዩ ከዓ ብሕጂ
كتحبرونا دل مالتي مخنياتو خمت تدليو انتلو خونه لكمي او استرفقن مبل عسران حمشتن ودينا بقات امي مبل عسران شدشتن كنبل كلنا حاد عامت مالتي دحر عسران حمشتن عامت كا وهود بزخونه مستم كالوت احواتنا بيتكريستيانات نمجمريا اوان كونفرنس كنقبرينا بزمالتي كاب حج جميرنا خات مدلوات مساتهم من طلو ان تلازمنا يجمر سلازل ايه حج بوان خلو تدليو ويكا خنقرالو خمها زمرت زخوا هبالو تبلو تليو حجي كتقربو خم دلكم يحبر دلكم مالتي خاوز طرفه اتي سومناوي زوهبنا ابيت كريستياننا خون قدمي خاوشت تسومن ون بقاله تولد خلو قداسي بزغبرلو وان هون ويكال بتمرتاو مدبات زوهبكم مچم قصال زخونه تمرتي سلازلو بزح زسكف ايكوننا ابزنا باخاتكم زلنا لز حجيجن ابزانا يلوم معانت تمرتنا جن بزعبا مقرب تبهال زانا يلوم معانت تمرت مالتي ذكروا تخونكم لومي سالسيت سنبت اتي عبي صوم كاب نجمرو مالتي عبي صوم نبلو عبي سلازخونه اي حاده كالايكا غويتاناني مرحايناني يسوع كريستوس بعلو سلازصومو اينا عبي صوم نبلو بخلتي وغني بتحاد وغن زنوحي بتحاد وغن كانت زعابي مالت بعلو غيتنا يسوع كريستوس سلازصومو نعون مذكار نحنا خا ابزنا يصوم اوانزي داينا خنقبر ددلينا ابرئستي كلاتنا انفلطو مالتي تايت كلاتنا انفلطو كاب مغبي كاب طللات ويكا كاب انتايد بال انيمال ان انيمال برودكتس مالت كاب انسسان وصيت انسسان بزخونه نغرات انا نرحق مالتي إذا مالت كا جليس متايبل أو أرثوذكس كو بجكا ناي مغبي ناي إنسساق ويكا إنساوت إتازي كوينس كالي زغبرو يبلو من زبلو الله جن كم يكونن السوت تنخلو زملكت يتزخل سب كسب ساعات شديشته يتصوم ويدحري مالتي مال حنت مغب خيبلع مالتي باي ذا واي إذا حج نبلو دلنا از نغرات زي بزي حج دلنا يو ساينس كا انتاي بحال intermittent fasting intermittent fasting دبل سمعوا تخونوا ويتفلطوا تخونوا حج ابز حج وان جنون كوين دلو فتون زخونه عينت مدحانيتي مصامسي مدحانيت كوين ترخيب الله زوان زمالتي سلازي بتكريستياننا جن قدم ساينس اقدما نز نغرات زي اب عمت دارغا فرق زخون صوم زاوجتلناي ابسومون كلته غزي نصوم ربعنا عربنا ما تقصالي بجيكا بعلته 50 مالت بعلته 50 بعلات 50 مالت انتايو دحري منفس قدس موراد دل سغا منفس قدس موراد دلو اوانات مالتي افسع وان صوماي فقدني مغنياتو ناي دستا اوان سلازخونه مالتي سلازي بيتكريستياننا ناي بحقي سريعتلنا تي فاستينغ صوم مدهانيت مخانو مالتي سلازي تنحنا نصومو صوم جن بقى خاب انسسا وصيت مغداف طرح ديكونس كساب ساعات 6 ديك عليك كساب ساعات 3 ديك عليك كساب ساعات فادوس قاليو خا كساب زرفاد مالتي كلاتنا جن كابتي وصيت انسسان كاب انسسا زركوبون جن تطاو نبل مالتي ازي خا تي مجمريا غويت اغزابير بعلو نسب مسفطره فرتاتن احملتن بلعو زبلنا ناو نمملاس انسسا مقتال استجمره دحر ودقاتي نخال تنفاس دلو قتيلكا تبلعو دحري ودقات زمصاي قدمي يغن كومو عينبرن احملتن فرتاتن طرحنا نمغبنيرنا حجي خا نعون مملكات ابزلنا ايوان كا كنخوم ونصوم مالت ازي دارغا كل سب زفلطو خوين اسمعني زياده كل جن ابزوان زخن نغبرو زلنا منالبات ون داي جمركم انت داخونكم حجي خدجمرو خزخاخركم زدل نغر كنت يالو ابزوان زي اب هيوتنا ابتي منفساوي هيوتنا النبر تعلقوان مالت زي حاده صبق نغر حدا بحري مالت حنت بحري صبق زخونه خنوسخ حنت حماق زخونه بحري كا كنقدف اذبل مسرح حيزكم كتكدو خا يتحساسب سلكا طرح مصام زيكونسي ابزا صوم زيا كمز عينت طبا يالني حماق طباي سلازلني كغدفو اي بزحات ناي سغا ملكتات زخونو طبايات اللونا قال كوريت خنكون نخل قال تصعرفت خنكون نخل قالنا افنا خن لغوم زي نخل نخون قالنا خال عمل ناي مستهلونا خون عمل ناي كال نغراتون هلونا خون
ኮታስ ዝተፈላለዩ ነገር ልብና ባዕሉ ዝፈልጦ እሞ ዘሳቅየና ነገር እንተዳ ኮይኑ ሎሚ ኣብዚ እዋን እዚ ኣብዚ ናይ ጾም እዋን ንዕኡ ክቆርፀልና እግዚአብሔር ንኣምላኽ ንቕርበሉ ማለት እዩ ስለዚ ኣብቲ መንፈሳዊ ዕብየት ንረኽበሉ መገዲ እንተሎ ገለ ኣስተዋፅኦ ክኾነና ዝኽእል ካብቲ ሕማቕ ተግባራትና ክንቁጠብ ገለ ጽቡቕ ነገር ከዓ ክንገብር ክንክእል ፍቕሪ ከነርኢ ሰላም ከነርኢ ምስተባኣስናዮ ተልዩ ክንዕረቕ ፍቕሪ ዘይነበረና ፍቕሪ ክንውስኽ ክንበፅሖም ዘለና ሰባት ክንበፅሕ ኮታስ ባዕልና ንፈልጦ ኢና ክንገብሮ ዘድልየና ነገራት እናደለናዮን እናፈለጥናዮን ከለና ዘይገበርናዮ ደይ ክንገብሮ ዘይከኣልና ምኽንያት ከዓ ገለ ብትዕቢት ክኸውን ንኽእል ገለ ከዓ ግዜ ሲኢናሉ ክንከውን ንኽእል ኮታስ ባዕልና ብንፈልጦ ዝተፈላለየ ምኽንያታት ክኸውን ስለ ዝኽእል ንዕኡ ነዚ ነገራት ዝሰጊርና ኣብዚ እዋን እዚ ገለ ሰናይ ክንገብር እግዚአብሔር ከዓ ጽድቂ ክቆፅረልና ዕድል ዳሃበና እዋን ስለ ዝኾነ ነዚ ከተሓሳስብ ይደሊ ማለት እዩ እዚ ግድሮ ክልተ ቀነ ጥራሕ ጌርና ደለና ዝተረፈ ክንረክበሉ ንኽእል ኢና ምናልባት ዝረሳዕናዮ ወይ ከዓ ከምዚ ዘይሓሰብናዮ ዘለና ከምኡ ዓይነት ሰባት እንተሊና ማለት እዩ ሎማዓንቲ እዚ ተዋሂባት እንደላ ርእስቲ ከዓ እንታይ እያ ናይ ሎማዓንቲ ዝተማሃርናዮ ሲ ብሕፅር ዝበለ መልክዕ ብፍላይ ነቶም ደንጊኹም ዝመጻእኩም እቲ ቅዱስ ወንጌል ክንበብ ከሎ ዘይተረኸብኩም ማለት እዩ ሎሚ ቅድም ኢለ ከም ዝበልኮ ሎሚ ሳልሳይ ሰንበት ናይቲ ዓብዪ ጾም እዩ ቤተ ክርስቲያንና ከዓ ነተን ኣፅዋም ነተን ሰናብቲ ነናተን ኣስማት ሂባተን እያ እታ ናይ መጀመርያ ሰንበት እንታይ እያ ነይራ እስኪ ዝክሮ ሰብ ተልዩ ዘወረደ ትብል ነይራ ምክንያቱ ካብ ሰማያት ወሪዱ ንዓና ክድሕን ዝመፀ ጎይታ ምዃኑ ዘዘኻኽረና ማለት እዩ እታ ዝሓለፈት ሰንበት ከንታይ ነይራ ደቅድስት ማለት ከዓ ከምቲ ኣነ ቅዱስ ዝኾንኩ ንስኻትኩም ከዓ ቅዱሳት ኩኑለይ ዝብለና ኣምላኽ ማለት እዩ ቅዱስ ማለት ፍሉይ ዝኾነ ማለት እዩ ቅዱሳን ክልበልና ከሎ ፍሉያት ንኣምላኽ ጥራሕ ነገልግል ናቱ ጥራሕ ዝኾንና ማለት እዩ ስለዚ ቅዱሳን ክንከውን እግዚአብሔር መፀዋዕታ ሂብና ነይሩ ኣብ ዝሓለፈ ሰንበት ማለት እዩ ናይ ሎም መዓልቲ ሰንበት ከንታይ እያ ትበሃል ምኩራብ ትበሃል ማለት ስለዚ ብዛዕባ እታ ናይ ምኩራብ ትምህርቲ ንእሽተይ መዘኻኸሪ ጥራሕ ክኾነና ዝኽእል ብዙሕ ግዜ ኣይክሕዘኩም እኔ ምክንያቱ እቲ እንመሃሮ ብዙሕ ትምህርትታት ኢና እንመሃር ግን ዘኻኽሪ ጥራሕ ገይረ ክሓልፍ ማለት እዩ ስለዚ እምበኣር ምኩራብ ክንብል ከለና ዘቅድስት ክንብል ከለና ንበፅእ ዘሎ ሰናብት እውን ከምኡ ክሳብ ትንሳኤ እተን ሰናብትታት ኣስማት ኣለወን እተን ኣስማት እቲኣተን እናገበርና ብኡ ክንመሃሃር ከምቲ ዓንተ ወይ ዝበልኩም ናይ ገዛ ርእስና እንተሎ ውሳኔ ወሲድና እናዓብየሉ መድረኽ ስለ ዝኾነ እዚ እዋን እዚ ናይ ብሓቂ ክንጥቀመሉ እግዚአብሔር ዕድል ይሂብና እዩ ብፍላይ ንዓና ማለት እዩ ኣብዚ እዋን እዚ ኣብዚ ፅንኩር እዋን እዚ ዓለም ብኸመይ ኢላ ትናወፅ ኣብ ዘላትሉ እዋን ከም ኤርትራውያን ከዓ ንሕና ኣብ ከቢድ ሽግርን መከራን ንሓልፍ ዘለና ከቢድ ቅልውላው ንሓልፍ ዘለና ቤተሰብና ኣዝማድና ልዕሊ መሬት ትሕቲ መሬት ኣብ ዘለውሉ እዋን ንሕና ግን ከምዚ ኢልና ሃዲእና ቃል ኣምላኽ እናሰማዓና እንመሃረሉ ዘመን ስለ ዘለና ንሕና ኣዚና ክነመስግን ይግባአና ነዚ በብግዚኡ እናዘከርናዮ ከለና ንኣምላኽ ከነመስግን ናይ ብሓቂ የድልየና እዩ ስለዚ ንኣምላኽ ክብሪ እንዳሃብና ንሕና ከዓ ነቲ ዝተምሃርናዮ ክነተግብሮ ግዴታ ኣለና ማለት እግዚአብሔር ከዓ ፅበየና እዩ ለውጢ ክርኢ ኣለዎ ኣባና ማለት እቲ ናትና ለውጢ ከዓ ንኸባቢና ንጎረባብትናን ክኸውን ክኽእል ኣለዎ ንሕና ንባዕልና ማይ ሰቲናሲ ንኻልኦት ማይ ግን ነስትየሉ ከምቲ ጎይታና ባዕሉ ዝበሎ ከዓ ብርሃን ዓለም ይኽሚሉ ንባዕልና ኣብሪህና ንደገ ንኸባቢና እንተሎ እነብርሃሉ እዋን ክኾነልና ማእታን ማለት እዩ ኣብዚ ፀልማት ዘለዎ ግዜ ንሕና ከነብርህ ክንክእል ኣለና ምክንያቱ ንሕና መብራህቲ ዓለም ስለ ዝኾንና ማለት እዩ ንሕና እንታይ ኢልና ካልእ ካብ ዘይካ ብርሃን እንታይ ኢልና ነይሩ ጎይታ ንስኻትኩም እንታይ ኢልና ኣሎ ጨው መሬት ኢኹም ጨው ንሕር ዘይብሉ ኣዴታት ትፈልጦ ኢኹም ብፍላይ ቦታት ንዑ ዘይፈልጥ ሰብ እውን የለን ክብል ኣይክእልን ሓደ ግዜ ሓኻይም ንሕና ጨው ኣይትብልዑ እናልና ራ ንክልክለኩም ኮይና እምበር ብዘይ ጨው ጥዑም ከም ዘይኮነ ትፈልጥዎ ማለት እዩ ስለዚ ንሕና ጨው ናይ መሬት ኢና ጨው ከና ከዓ ክንርከብ ኣለና እንድሕር እቲ ጨውነቱ ዘየሎ ኮይኑ ግን ይድርበ እዩ ዝብሎ ከምኡ ከይንድርበ ማእታን ጨውነትና ዓቂብና ኣብ ቅድሚ ኣምላኽ ክንመላለስ ንኻልእ ከዓ ክንጥዕም ንባዕልና ጥዕምናስ ንኻልኦት እንተሎ ከነጥዕም ምክንያቱ እቲ ዝለዓለ ሓጎስ ዝፈጥረልካ ንኻልእ ሰብ ምሕጋዝ እዩ ዋላ ኣብቲ ፅንኩር ዝኾነ ከቢድ ፀገማት ኣብ ዘለካ እዋን እውን ንኻልእ ሰብ ምሕጋዝ ኣዝዩ ዕጋበት ክፈጥረልካ ስለ ዝኽእል ማለት እዩ ስለዚ
كبيد حلافنة لنا نزخ زخاخر بزبل مالد لذلك نايلو معت مكراب زبل الله خا عبيت مرتز تم حلال فليو لنفسنا ونبخمي كنت متى حمز لنا ونأو خسجريت أنا حيل مالدي مكراب جن كنبل كلنا أب عمد كل تجزئيز نمهارو لبزعبا مكراب زبل الله قداميتي أب تصوم أب تصوم حوارع تصوم نبيات أب علت عسران حمشتن عسران شيشتن كباب حدار تقرب يا ذات مرتزي أنت الله تخلى عيد خاني لومي أب عبيد صوم تقرب مالدي سلزي بقبو جرابة كريستياننا أبيناي وانات كم ذن الجريات نجرنا مالدي ذن أب كلت وانات أب عمد كلت ساعة نمهارا بزعبا مكراب زبل اللوجن انت أيو كابزان أيلو ما أنت تمرتنا بزعبا مكراب استبهلت انت أين نمهار مكراب مالتك انت مالتي زبل الله نجرات إنا خنرئ مالدي مكراب مالت ونا كابتي كوربة زبل جئز مالتي كوربة خاد ديبه كربا بحال نجران فلينا مش كربا نابلت كم نايت عليان ديكون توياسي كربا مالت جوبو نيشتي جوبو مالتي سلزي نافت جوبو ديبو قوي تناس كرسوس هو نافت جوبو ديبو صلاتي جبرنا بريبلنا ويابد برزيتنا بريبلنا نافت العل بله كفت بله بوتها مالتي سلزي ناو ديبوم قدم حنسب أب عمد كل إسرائيلاوي حنسب يكون سلست جزء أب عمد نبي يرسالم ناخدو مسوات يقربون يروم ده حرقن بجزء بسولمون نقول سولمون مقدس أملاخ مسرحة كلهم إسرائيلاويان ناب مقدس أملاخ بسرح لهم ناب سولمون بسرحوا بيت مقدس كيدهم أبقى يسوقون يسألي نيرهم إخبار قال أتلهم أبزاب وتازي أمسيكم تدعى سجدكم تدعى لمنكم صلاتكم كله سمعه إلوهم سلزنا برا مالتي سلزي يوم كأكساب حجي أبزوان سقاب لهم زلنا إوان مالتي أفتي ويست بانك بحال ابن يرسالم بوجن بمرعب وجن يرسالم ويكابتي ويست بانك بلو مالتي أب أفرس راس ناي سولومون بيت المقدس تيكونس تخلى عيت بيت المقدس كل تسعة بيت المقدس تسريح نير ترى مجمر بيت المقدس سولومون دسرحه بنابو كرنا ترك تفرس كلا تخلى عيتي دتسر حد كا بروماويان بعلد 7 عمت مهرات مالتي يا فريسا دحريو سالسيتي بيت المقدس كتسرح تسفى زقبرو للو أيهوداوياني انت هنا جن أفتى بيت المقدس ناي سولومون دحريون تخلعيت تسرحت الله ون أفتى بوتاتيا أسلام تزعبي مسجد تسريح الله الأقصى مسجد بارد أبزوان زمالتي سلزي أبان دحر بيت المقدس كسرحوا خينهم نتا أو تدوكينا دلا مسجد كفرسوا اللهم مالتي سلزي كان يماجن أبزوان زي دحر مسجد دلا مخاسة تسأل سيتي قدست بوتانا إسلام مالت خاد دحري مكان مدينان زاد بلكم دلخ بوتا مالتي حجابا خيدهم دحر كسرحوا خينهم كما عينت حقرقرن وقين كل عالكم زخيل مقمات زي شقرها مثلاً ولا بزحي دلو بزناي غازا دلو خندي صقمات فطر كم دلو تريو والله مالتي سلازي ابكم عينت قلولاو دلو خنتات مالتي معاسي خون كما يخون نغزين غدفون املاح كان غدفو مالتي جن كوم يوم زغبر نيروم نمبالي لي زلعلو دلو مالتي سلازي عمد 3 غزين ناخدو ابو مسوات يقرب نيروم صلوت كاي يقرب نيروم اغزابير كاي يسمعم نير مالتي دحريو جن أمن ما ينورون نبأ قريبهم كأي سوقد ما حجلا أمنت نحرينا في ويست ويل دبلو دلو ويكا ويلينج ويل دبلو 5 دولار صلاة قبل تاريخ ما بتلفزيون قلتات أفتى قريبهم أفتى فرس راس كوينه ما يمتصلي دلو توم أيهودا وين أبزوان الزمالتي لذي تمقرب زبل الله كأوز مسأ ويكا بيت صلاتهم كم زخنة نمن قارد أكل مالتي حجم بقري إذا مقرب زي بمنطقة حجين عنا خطق منا ويكا بخمي من قدينا خابزي أخن مهارة بالحتون نحرق العلنا خاب بخمي كمل سخيل قويت أنا أذكر الصوص كم تبكى على أوان زقبرو دام نافت بيت مقدس ديبو نسبات كمهر مسكدة أنت عيت أني حواب لنا بزنا يلوم تمهرنا عداقا عيت أني حواب في بيت مقدس أباقي عخشتو عياود تخشتو ديوم تقاويد ديوم خشتو رقابيد ديوم خشتو درهو ديوم خشتو عشرفت انت الله يزبلنا بازوي عشرفت زبل نجار قرمكم هون تعجب رمد شرف جنزبنا أو خمس دبل حساون هلوكم هون جن كابي متى تعشرفت زبل الله أفتو أنت تقوموا لزنور جنزب نايك إسار سلزنا بره تنايك إسار جنزب كأمو بق سلزيك بلوه رخص إلهم سلز حسبه نتي
ገንዘብ ናይ ቄሳር የሽርፍዎ ነይሮም ማለት ብኻልእ ነቲ በቲ ቤተ መቅደስ ዝተሰርሐ ካልእ ንገንዘብ ክውክል ዝኽእል ነገር ማለት ልክ ንኣብነት ሕጂ ቻክቺ ዝንሕር ከይድኩምሲ ብኮይንስ ኢኹም ትፃወት ምስ ነቲ ኮይን ግን ብገንዘብ ትገዝእዎ ማለት እዩ ልክዕ ከምኡ እዮም ዝገብሩ ነይሮም ኣብቲ እዋን እቲ ዛስዋይ ከዓ እቶም መሽረፍቲ ኣብኡ ዝነበሩ ማለት እዩ ስለዚ እምበኣረ እንታይ ኮይኑ ማለት እቲ ቦታ ናብ ዕዳጋ ዳርጋ ተቐይሩ ማለት እዩ ኣብ ክንዲ ናይ ጽምዋ ቦታ ምስ ኣምላኽካ እትራኸበሉ ጸሎት እትገብረሉ ዘይኮነሲ ዋዕዋዕታን ዕግርግርን ዘለዎ ቦታ ኮይኑ ማለት እዩ ድምፂ ኣዕዋፍን ድምፂ ኣባጊዕን ኣሓን እትሰምዓሉ ቦታ ዕዳጋ ኮይኑ ማለት እዩ ኣይነነው ኣብዚ ዓዲ እኳ ክንዶ ዓይነት ዕዳጋ የለ ምናልባት ፋርመርስ ማርኬት ኣልገለ ኣብ ዘለዎ እዋን ከምኡታት ትረአ ይኸውን ኣብ ዓድና ግን ብፍላይ ከባቢና ቀዳም ስለ ዝነበረ ዕዳጋ ብዕራይ ወይ ካልእ ዕዳጋ እንድሕር ኬድካ ብጣዕሚ ጫውጫው ዘለዎ ነገራት ኢኻ ትሰምዕ ማለት ስለዚ ኣብቲ ቤተ መቅደስ ኣብቲ ናይ ቅዱስ ቦታ ሞ እግዚአብሔር ከዓ ክንደይ ብትጽቢት ዝገብረሉ ማለት እሞ ከዓ ንህዝቡ ሁሉ ኣብዚ መጺኹም ተዳጸሊኹምሲ ኣነ ክሰምዓኩም ዝበለሎም ትጽቢት ዝገበረሉ ቦታ ቅዱስ ቦታ ትኸይዶም ከምዚ ዓይነት ዕግርግር ክጸንሕ ከሎ ይካን ኢማጂን ከመይ ዓይነት ሕርቃን ከም ዝስማዓኩም ማለት እዩ ብኡ ምክንያት ከዓ ጎይታና ኢየሱስ ክርስቶስ ንመጀመርያ እዋን ኣብቲ ናይ ቃል ጽሑፍ ከም ንሪኦ ከም ዝጓሃየን ደይኮነስ ኣዝዩ ከዓ ከም ዝተቆጥዐን እንመሃረሉ ማለት እዩ ሽዑ እንታይ ይረኺበው ከም ዝበልኩኹም ዝዕዳጋ እዚ እንታይ ገይርዎ ጭጉራፍ ሰሪሑ ንኩሎም ካብቲ ቦታ ኣባር ከም ዘባረሮም ኢና ንሰምዕ ማለት እዩ ስለዚ እምበኣረይ እዚ ዝገበረ ጎይታ ማለት እዩ ኣብቲ ቅዱስ ስፍራ ዕዳጋ ዝገበርዎ ሰባት እንታይ ከም ዝገበሮም ንሱ እውን እንታይ ከም ዝተሰምዖ ኣዝዩ ከም ዝጓሃየ ቤተይሲ ቤት ጸሎት ይበሃል እዩ ንስኻትኩም ግን ቤት ጓሓሉን ሰረቕትን ጌርኩሞ ኢልዎም ማለት እዩ ስለዚ ከምኡ ገይሩ ከዓ ሰጊግዎም ካብቲ ቤተ መቅደስ ይብለና ማለት እዩ ሎሚ እምበኣረይ ነዚ ቤተ መቅደስ እዚ መን ይተኪእዎ ደሎ እዚ ብእምንን ብሕፃን ብካልእ ነገራት ዝተሰርሐ ቤተ መቅደስ ሎሚ መን ቤተ መቅደስ ኣምላኽ ንሕና ባዕልና ልብና ቤተ መቅደስ እቲ ብኢድ ዘይተሰርሐ ማለት እዩ ብኢድ ኣምላኽ ባዕሉ ዝተሰርሐ ቤተ መቅደስ ቤተ መቅደሱ ስለዚ እምበኣረይ ሎሚ ኣብዚ ዕዳጋ ዘይኮነ ክርእሲ እቲ ዕዳጋ በይ ክህሉ ማለት እዩ ኣበይ ኣብ ውሽጢ ልብና ማለት እዩ እቲ ቤተ መቅደሱ ዝብለና ዘሎ ኣብ ልብና ስለኾነ ሎሚ ልብና እንታይ መሊኡ ዘሎ እዩ ብሓፂሩ ማለት እዩ ትመልእኽቲ ኣብ ልብና እንታይ ኣሎ ዕዳጋ ዲ ዘሎ ከምዚ ሕጂ ክንብሎ ፀንሓና ናይ ብሓቂ ዲና ንሕና ንኣምላኽ ከነገልግልና ልብና ናብኡ ዲ ዘሎ ብፍላይ ኣብዚ ሕጂ ዘለና እዋን ኣብዚኣ ኩላትና መፂና ዘለና ልብና እስክንፈትሽ ጎይታናን መድሓኒናን ኢየሱስ ክርስቶስ መፂኡ ኣብ ልብና እንታይ ክረክብ ኣባጊዕ ዝሽየጣ ወይ ከዓ ጨቃዊት ዝሽየጣ ወይ ከዓ ዝሽረፍ ገንዘብ ከምቲ ዝረኣየ ሽዑ ማለት እዩ ወይ ደራሁ ዝሽየጣ ደን ኣባጊዕ ደን ኣብዑር ድዮም ከብቲ ደን በጊዕ ዲ ፈስ ወላ ኣድጊ ዳ ፈረስ ድዩ ዋቴቨር መቸ ማለት እዩ እሱ ዲ ክፀንሓና ሎሚ ኸናትና ብካልእ ዓይነት ዕዳጋ እውን ክቅየር ይኽእል እዩ ብኽፍኣት ዲ መሊኡ ዘሎ ብሕርቃን ዲ መሊኡ ዘሎ ብተንኮል ዲ መሊኡ ዘሎ ወላ ኣብዚኣ ዝመልእ ዘለኹም ሕጂ ናብዛ ቦታ እዚኣ ዝመፃናስ እንታይ ክንገብር ኢና ምናልባት ተንኮል ዝመፀ ህሉ ኸውን ኣብዚ ገለ ነገር ክገብር ይብለ ገለ ክሰምዕ ኢሉ ዝመፀ ህሉ ኸውን ብዙሕ ነገራት ክህሉ ይኽእል ኸውን ንምንታይ መፂኡ ዘሎ ኣብቲ ቤተ መቅደስ ኣምላኽ እንታይ ኣሎ ስለዚ እግዚኣብሔር ኣምላኽ ልብና ክንፍትሽ ዝነግረና ዘሎ መልእኽቲ ማለት እዩ ስለዚ ልብና ንፈትሽ ሎሚ ኣተዓድል ማለት እዩ ናይ መድሓን መዓልትስ ሎሚ ኣብለና ምክንያቱ ሎሚ ፅባሕ ድሕሪ ሓደ ደቂቃ ካብዚኣ ወፂና እንታይ ክንከውን ከም ንኽእል ስለዘይንፈልጥ ማለት እዩ ስለዚ ቤናይ እዋን እንታይ ክገጥመና ከም ንኽእል ስለዘይንፈልጥ ሎሚ ተዓድል ተዋሂባትና ኣላ ላይፍ ንሕና ብዝነብረሉ ላይፍና ብጣዕሚ ሓፂር እዩ very very extremely short ሓፂር ዕድመ እዩ ዘለና እሞ ነቲ ዕድሜና ከዓ ብግቡእ ክንገብሮ እሞ ግን በታ ንእሽተይ ዕድመና እናሓልፎ ሕልፈት ናይ ዘለዓለም ኩነኔን ናይ ዘለዓለም ፅድቅን ዘምፅኣልና ብምዃኑ ከዓ ኣዝዩ ኣገዳሲ ይገብሮ ማለት እዩ ስለዚ እምበኣረይ ናይ ሎማዓቲ ትምህርትና በዛ ናይ ምኩራብ ዝብል ዘሎ ጎይታና ኢየሱስ ክርስቶስ ከይዱ ኣብቲ ቤት ጸሎቶም ቤት ዕዳጋ ገይሮሞ ከም ዝፀንሑ ሎሚ ከዓ ንነፍሲ ወከፍ ልብና ምክንያቱ ሎሚ እቲ መቅደስ ናይ ኣምላኽ ልብና ስለ ዝኾነ ማለት እዩ ኣብ ልብና ኣትዩ ዝረኽቦ ነገር እንታይ እዩ ኢላታ ትምህርትና ማለት እዩ ልብና ክነፅር ከም ዘለና ልብና ናብ ኣምላኽ ጥራሕ ክንገብሮ ከም ዘለና
إذا لبي زخا أن أملاخ طرح زقبل لبي طرح كخون كم زلوا كان خستناقد كم زي بلو مالتي سلازي إجابير أملاخ يحجزنا نوعهن جبر إذا أتانا إلى معات تمرتنا إذا بيت مقدس زي كانت صريو خمس لنا لبنا أنت اللي خنت صر خمس لنا إذا حلف السنبت استمهرنا يو قدوسان كون اللي يزبلهم دلو لبنا بمصرعنا قدوسان كنكون تحلف أوان كونوا إلى النانير بخمي كنكون جن لو من أجرنا اللو مالتي نتي كفاءن قحافن زيد اللي نجاراتنا بلبنا دلو كان رحقن نعود راح زخون بوتا خنفليلون نعود راح زخون نسوه سفر كنجبرلون يدلينا لبخم بيت مقدس يكبلنا خلو بيت مقدس مالت مدك أسي معرف مالت جابير مسي أبانا زعرفلو قويتنا كريستوس كعرف كتصلي له خير كلاسي تقول له تعاون عقرقرني إساني حوا مالت لومي خاخم وخيت أن حنا بلبنا بخفعة تملينا مالت جابير كاو خنرحق ما ثاني له زي تمرتزي زي عدل زي هبنا له لذي بيت مقدس لبنا غيرنا أملاخ نسخ نقبرلو إذا بيت مقدس زخا معاشي تجميرو جنا ود 40 ود 80 عامت نكلنا مالت ميرون تكهن قبأنا خلو أبجزية تمكت شعوز استدكونا بيت مقدس مالت اتمنفس قدس أوش تنادلو خاك عبن نخيك عبن نحنا عنا وسنت مالت فري مستزرع ماي تستخايو يبقول تزي استخايو خاي حرر أي بقول نقول إحنا خاخو مالت منفس قدس قبل بنادلو وي كان عبيو خنكلنا وي كأو بقى كي عبي شريسو أو خلون كموت خيل مالت كم لبنا مالتي لازم بعرف زغل زي نجرنا له نسمع لنا إذا أملاك كرد أنا خاناتو فقد يكون لنا باري صومنا خاي بارخلنا كم تعنتو يزبلنا يوون كلاتنا حنت صبغت نجار كنوسخنا أملاك حدا خافت خفوت تجبراتنا خنا رحق إذا أملاك يحجزنا سلام معلتي سلام كنا يكبر لنا أبزي أودي الله رايكم يحديركم ما يكنيكم زيابير أملاخنا تمسجنا يخون تما بكل بوتاقنكم كاب نقهو قحتاق ساب حجي مسانا زرفدكم أبوتات أديتات أحوات أحد ما أبزز لكم سلام زيابير نعخاتكم يخون أحواتنان أحاتنان دكنان مزمران دما زماري ملاختي يسمع لنا كل جزية دما كزمر له ينبركم حونا دياقن دتر برهان دما قال هيوت يسمع لنا سمعنا يو دما قبل بنا حديرو نتصومنا بحق زيابير زريو زيابير زقبلو قرنا خنصمو نحنا بيت مقدس كنكونو أملاخ دما أطريون عنا تكملنا سناي فقادو يخونلنا تمالي حونا دياقن دكتور برهانن حونا ممهر تخلون كلت عبيتي أرستي بزعب حدار بزعب منقو 70 سبيتن زلو كمهرنا وعلوم جن كمتي زبلو حصير سب زي كل خوي نمبر خما بوشتس فهمت تزخون سبدق قر مخده جن أي متسني دحر حجة كمان بلا نيرو مغنياتو سروحو قديفو ارتكيت قريتو بزحتو قعيزو متسيو نحنا نربح نحنا كنمهر إلو جن كلنا أي ترخبنا نمو أما تساقن اتتقمنا عنايو نتدخيمو خبرحو زمتس حونا دما بزحات تماهيرنا بزحات دما أبتي أخيبا كنحوس كلنا دما السوين يحقوس داسي بلما نزمتس كم تزولو دما حجي كنكحسو أما تساقي كلنا خنركب دما زيابيهر سناي فقادو يخونلنا كمتي زحلف سنبات
كم مقبالسي يقرأتا كاو كم مقبالسي مهاب ذهب أزيو بارخ زبل أبصمنا إتانا كورسنا ندخاتات نسؤونات بهاجر سبكات درجة ويدما بتحدش تخفي تزلو ترادو ناي أرترك سهادة إرترا بو تأكيبو زلأخ زحلف سنبت ناي كرسي زواج أخمو حدشيحن 300 سسان كلتن تواتيمو جابير أملاخنا أبزيحو يهابكم أبزبطازي تحاتيتو زي ملس هابن نتباهيلون زي هبيلنمو ممليشكم دما كتبو ينبركم كم تزبلنايو كساب وسعينا كأسالي سلازخونة حج دما نايزاز حلف السنبت كسعزا مع التزيئة زصنا حياناين زقوز أرناين دما كم كألاتنا كزورن لنا يوم أحواتنا مو كألاتنا دما كم نبل نايتز حلف زقبركم جابيه رابزيحو يهبكم من البات زواز أزلو نمنتايو أبي وعلى اللو كنبل تدع دلنا تمالي أحواثنا أبتي سراح زلو حونا صقاي برهن حونا دكتور أماني الزر إزجن أب توهدو تيفي انتربيو قرم نيرم أب سودان أب قبسي كم زحقزو حجون بعبيو أب تقراب إثيوبيا زلو هزبناون أب تنك زلو بتزلو كبس حوام مخانوم أم مدب كم زلو دما صبق يرم مجلس هيبا مالومو أبتي نهنا فايفر أبو بوست خونيمو اتهاجر السبكت نزي جمير وزلو ناي ترادو تاين تاي قبرالو دما كم فلتو كلنا أقداسي إمو ككم كألتنا ككم تأملاق زبرهالنا دما إذا إدكاخ نبل زيابيهر نزوز أخم ميتكالكم زوهاب دما أيخلاقكم أحواتنا تمسو تواتسو تخليكم كالاي نايلومي عسرت معلتي قبر حونا صقاب زتبهلي عريفو نيرو كاب حمامو أتحجكم نبزو حقزيه سلازة حمامي صلاز قبركم له زبز أحكمو كم وين مس عرفة حزنا زت أنا نعخمنا كساب كبروين زي تفلخمنا يغني لنا حسم أي تركبو النابلو سدرابيت بخال أي دما بزح أي بس أحنان إلهم كنمس إلهم سبات إنا تسكفوس أبزي نحنا لهم معلتي كنمسينا إلهم بعلت بيتو سنبتو كم وين حونا عالم جنرال مسدرا بيتو كلهم بيتسب متيم اللومو اتم زي رخبنا يوم أبتي أفافيت يقرب صنعتها بكم كنبلا من خلينا نحونا منقس سماي نحزنا عندما جابيهر نايت صنعت منفس يعدلكم سلخل لك جابيهر مسقانا يبصحيو حونا برهانه حبريتا اللو بسم الله وولد ومنفس قدوس أحد أملاك آمين كما يكأنيكم كما يرفيدكم كما يدلكم كاب رحوق أنقربان بتبوز أكبرنا أملاك تمسجن يهون مغسي نقعد بدحان مزاكا بسم سبها قبائي نزي
نبيت خرستيان أب عمد سلست 4 جزء تجبرو نقدت ناب حمشت شديشت نخد جبرو نلاو بكا أوصى أزلو ناي بيت خرستيان أبالاتون سلازلوسي السخاخ مش قال من honorary member نخدكون paper تزفرم قريبنا الكلنا لما علتي تي ناي عمتهوي قبائين عنه تي دق سلام تقرب له انتهينا غيرنا يدلنا فرقو تم زمرص سبات زقمطوا له تفرقو دما حجي كلها انا مسوصانا شاهن تي مخفلت نقبل له بوتا مالتي حجي كمت ابوتاتنا زمهارونا توما باقي نصقام ويدما توم ايكونن انتي دا توم ابال زهونكم نقدميت تريهم توم ابال ليكمكم دما مخفلت تقبلكم افرق ساعات زهون غزي تودلكم نغزا نختكدو نلاو نايلومي كاب كل تعجزت تقولوا ندليكم كورم انت زي مليئو تأخيبها كايدا كلنيو ناي لما علتي كورم دارجا 350 تمالي 350 نيرو لما علت دم حد 4-5 سبات ناي عمتهاي قبوهم كفيلهم تداخوينهم لعلك بالمالتيو نارجا 575 لعلك خون سلازهونه حدا راهم نخيت تأميو مقبي نو فتفت قريبنا لنا يا مخناتو كتاي كون جن نتهم دما نتهم تصنحو نتهم مرجعات قبر مالتي تقرب له تحسب مجرشتها يدا مسئلنا دا أنبر أقدمها بالله حاسبنا تنخون سقا وزا حاشيخ نقبر مخالنا نيرنا anyway بجهاتكم تعكستيجركم تصنحمو لو مرجع نقبر تزيله نايلو مرجع كانسل خونيو زل سبب بتزل سب غيرنا مرجع هنكايدنا معناتيو كالا اي غاش كوي تمال خادو دبدابي خاتم ليش مصيو 2933 Red Lion Lane اوكي تملش مصيو لما يعني دبدابي خمسل كم اون ركبه ابره اند هايله عند مريم دبدابيكم تملش مصيو نادلو حنتده كاب مقشا بسلام سلازة تملسكو نمدهان اعلم اندا مسكنكو $100 هبالو خيدان علوا حاونا دكتور يوحنس إذا بيت خريستيان كسرح كله ملو تقطعوا لي يسرحبوه جن إذا حالف 3 عامات أبتل على إنتاج كم دلو أي فلتان لما علت وصي مالتي مناتهم أبتل مراج كوميتي سلزلو حجي زم قالعو چاو كبلو مسمعهم وانت قلب اكبرو زم قالعو سنتاي داز كله بيبي سيت يخم تقبرو دلخم يلو قريلنا مالتي مو ابزي دلخم تلعلي انت كم زلو زي راهم تلاخمكم بجاهم كيدو مو رايو مخناتهم او حد 3 اوفيسات ادلو بورد روم نا اخباونا علناو أمو أبوتات ولدي كندي أبتي 5 شجرو نخطريو بس تعرفه أبتي دك سلام كنا راح كلنا بزح كزارب سلزهونكو حجي محرات جبر له دحان وعلو الرايمة دي خاري حبري
الراي ما كلنا حنساب نصلوت حف نبل ناب أخيبا من تخنكيد بروح أخيبا دم ما يقبل لنا أملاخ بسلام جميرو بسلام يفتسمنا الراي أدنو أرستكمو كدم እግዚአብሔር አምላክነ በደገብሩ ካህነ ከመ ይባርከነ አሜን። እግዚአብሔር ይባርከነ ወይስሐለን። ኦ እግዚኦ አድህን ህዝበከ ወባርክ ርስተከ። ኦ እግዚኦ አድህን ህዝበከ ወባርክ ርስተከ። ኦ እግዚኦ አድህን ህዝበከ ወባርክ ርስተከ። ራእዮ መዋልሎም እስከ ለዓለም እቀባለ ቤተ ክርስቲያንከ ቅድስት አጥሬካ ወቤዘውካ በደም ክቡር ለዋህድ ወልድከ እግዚእነ አምላክነ ወመድኃኒነ ኢየሱስ ክርስቶስ ወጽዋዕካ ትኩን ማኅደረ ለነገሥት ወለመኳንንት ለዘመድ ንጹሕ ለህዝብ ቅዱስ ለመጻእክሙ ወለተጋባይክሙ ወለጸለይክሙ ስዛቲ ቤተ ክርስቲያን ለበላይክሙ ስጋሁ ቅዱሰ ወደሞ ክቡረ ለእግዚእነ ኢየሱስ ክርስቶስ ይስረይ ለክሙ ኃጢአትክሙ ዘገበርክሙ እመሂ በአእምሮ አው በኢአእምሮ በዛለፈ ይምሃርክሙ በዚመጽእ ይቀብክሙ በእንተ ስጋሁ ስጋ መለኮት ወበእንተ ደሙ ደመ ሕግ ወስርዓት እግዚእነ ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ህሊና በድንግልና ስጋ ህትምት ለዓለመ ዓለም እግዚኦ መሐረነ ክርስቶስ ንበል 12 ጊዜ ብዝሓለፈ ይምሓረና ብዝመጽኻ ይሓልወና ከማው ምእንተ እግዝእትና ማርያም መሐረና ክርስቶስ ንበል 12 ጊዜ እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ንባሮቱ ይባርከና ዘተቀበልና ስጋኻ ኃጢአት ኾነና ኩሉ ኃይል ጸላይ መንፈስ ምድረግ ስልጣን ሃበና ምሕረት ዝመልአ በረኸት ቅዱስ ኢድካ ንዓና ጽበለና ኣብ ኩሉ ምግባር ባረኸና ኣብ ኩሉ ምግባር ሰናይ ቅዱስ ስጉን ክቡር ደሙ ሃበነ ስጋሁ ቅዱስ ወደሙ ክቡር ጸጋ ሰናይነ ወሕይወተ ረከብነ በኃይለ መስቀሉ በኢየሱስ ክርስቶስ ያከ በሰላም ቅዱስ እግዚአብሔር አምላኽና ከካብ ቤትና ወፂና ናብ ዝናብ ቅዱስ ቦታኻ ምእታውና ሰላም ገርካልና ኸሞ ካብዚ ምውፃእና ነናቢኸትና ምኻድና ድማ ሰላም ግበረልና ካብቲ ንሪኦ ንሰምዖ ሓደጋ ኣምላኽና ስኻ ጽሊልካ ስኻ ሓሊኻ ናብ ኩሉ ንኸዶ መገድና መገዲ ድሓን መገዲ ሰላም ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ኣምላኽና ከም ቃልካ ሓጢኣትና ደምሲሱ ኣስማትና ኣብ መጽሓፍካ መጽሓፍ ሕይወት ዘመዝግብ ምሳኻ ዘንብር ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ጾም እዚ ኣጀንዳና እሱ ክኸውን ብንስሓ ገርና ናብ ቅዱስ ስጋኻን ናብ ክቡር ደምካን ክንቀርበሉ ኣምላኽና ንስኻ ሓግዘና ከምዚ ነዛ ቤተ መቕደስ ዘፅረኻያ በዚ ዕለት እዚ ቤተ መቕደስካ ንሕና ኢና እሞ
نخلنا دما أطرينا حسابنا ناتكا قبرنا قدس እግዚአብሔር أملاخنا نعلم سلام نزازلنا يهجر سلام نهجرنا نهزبنا نقرابتنا أمنقنا دما سلام هبنا كم تزمس أنا يزيكونا سكال السبعات كوينا تقدسنا تباريخنا تلويتنا تملئنا نبيتنا هنكيد دما حجزنا قبائنا دما እግዚአብሔር أملاخنا استخابار خلنا منفسكات تمرحة بحيلخات تدقفة قبائي قبرلنا سلام أجميركا بسلام دما فتصمنا ودوتو سايناخا برهانة ساخا دما بدحنا سلام أبصحنا نتهم كلهم بحمام زلو أسمعتهم نفلتهم زي نفلتهم نسخان كلهم تفلتهم يخام أملاخنا حمام مفوس سقايا مقلل سبارهم تسقن أبحازن زلو دما سخاص أنا نعلنا دخيمام زلو حيلها بلنا أميام زلو سخاناي بركة أملاخي خام إدكايد بركة زرق حلهم مقاوحة بأقارهم سنسلت دم أبأداوهم تأثيرهم أبقدا قد زلو دم أملاخنا سنسلتهم بتيكا مقاوحهم سيرك حراو سالنا أو فرز زلو دحن يأتولنا أما قشا زلو دم دحن ملسلنا كلهم وليدنا نعبيهم زلنا أملاخنا بارخلنا نعاخا زخونو قبرلنا نعاخا زي كونا يتهابنا ولودام تفي أمم ولودام ريحق أمم زقوهي وقناتنا قوهي أمنا بحقوس بخياتهم بسحاق لوتقلنا كل زولده يحقسلنا نايدقنا تصبقرينا تطعم دماس معنا بناي دينا قدس رنجل مريم مالادنات بناي ملائكة ترادعنات بناي نبياتنا هوارياتن صادقان سمايتاتن صلوتاي تفلينا كم تنا هواريات زمهر كايوم اب سمايات نبرابونا نبلنا نصوعك لنا سمكاي قدس منقست خاتمتا فقد كام تاب سماي كم دما مدري يكون نعلات انجرانا لما هبنا نانز ودلنا بدلهم كم زحدقنا لهم بدلنا اوسانا دقلنا كبكفوا نحن ننبه فتنا يتأتونا منقسن حيلن كبر نزل عالمنات كايم أمين وقدتي مريم بناي قدس جبريل ملا سلامتا سلام لك له حلنا خد انقليخي سقاخون دنقليخي أدي جابير سوات كويتا سراوي سلام لك له سخي كابان السبرغتيخي ركرسغو مبرخيو أملتها سقا يا بهر مساخيو أوفستي داسي بالكي حتياتنا خسريتنا نفتو ودخي يسوس كرسوس منتانا محرات لمنلنا آمين سميت أدي ولا ابن بيتروس